ማእኸል ጌርና ክንዛተይና እንኳዕ ናብ ሳይበር ፓወር ኦፍ ትግራይ ድሓን መጻ ክብለኪ ሰውዳ እና መንነት ክድማ ምስ ተኸታተልትና ክትቲ ندلي. مرحبا، بسم الله الرحمن الرحيم، الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. بأركز خبركم أحواتنا حتنا من العالم تركبوا كم تفلتوا بحد حدا قدات بزغني تكاتاتورني ناتي مدبن حدشتي أبز مدب زيت مسخاني. أنا سعاد عبد محمد بحر تولدي تجراويتي قال سلخلخا كان انتي تفضل تللو عدي 4 قلعات دك يالونها سويدن بزع عمتات غيره مالتي قال 4 عمت وتي خاب تግራይ قال 10 عمت كا تسديدنا بسعوديه متي سعوديه 5 عمت تقميته سويدن كا قال 16 عمت اتي 35 عمت غيره حج عدمي يكفلطوا وين طبعا شجر يبلون كالكوليت خبروا عز خاطروا ما خندك ان حقوس لزقون كل شجر يبلون هو ትግርኛ ይዛረብ ቋንቋ አምሓርኛ ዓረብኛ ስዊድን ቋንቋ ከዓ ዳርጋ ከም ቋንቋ ይኩሉ ዳርጋ አምሓርኛ ከብዛ አይኮነን ግን ኣብዛ ዓዲ ከዓ ካብ ዝመፀ ብዙሕ አክቲቭ ነይረ ጓል ካብ 17 ዓመት ጀመርኩ ማለት አክቲቭነተይ ከዓ ኣብ ስዊድን ናይ መብት ጉዳይ ማለት እዩ ንሕና ከም ደቂ ኣንስትዮ ኣስላም ከም ኣስላም ሕብረተሰብ ኣብዛ ዓዲ ምስ መፀና ማለት እዩ ብዙሕ ሕቶታት ስለ ዘለዎም ብዛዕባ ንኽፈልጡ ስለ ዝደልዩ ኣነ ከዓ ኣብ መንጎ እዚ ሕብረተሰብ እዚ ክልቲኡ ኢንቴግሪቴት ክንገብር ንሕና ከመስላም ካልኣይ ከዓ መሰልና ክሕልወልና ኣብ ክልቲኡ የሰርሕ ነይረ ኣብቲ ናይ ኣስላም ሕብረተሰብ እቲ ዘሎ ብዙሕ ነገራት ክዕረ ዝግብኦ ይዛረብ ኣብቲ ሕብረተሰብ ስዊድን ከዓ እቲ ንሕና ብዛዕባ ንኽፈልጥዎ ዝግብኦም ከምኡ እንዳበልኩ ስለዚ ኣብ ከምዚ የሰርሕ ነይረ ዝኩሉ ዓመታት ሕጂ ዝመጠረሽቲ 7 ዓመት ገለ ከዓ ኣብ ትግርኛ ዳዕዋ ጀሚረ ማለት እዩ ብዛዕባ እስልምና መምህር ምክንያቱ ኣሳስቲ እቲ ናተይ ትምህርቲ ናይ ፔዳጎግ ማለት እዩ መምህር ናይ ቆልዑት ያ መዋዕለ ህፃናት ፎሽኩላራ ይበሃል በዛ ዓዲ ካልኣይ ከዓ 4 ዓመት ናይ ዩኒቨርሲቲ ናይ እስልምና ሸሪዓ ማለት ተማሂረ እዚ ፍቅህ ወኡሱል ዝበሃል እሱ ከዓ ሓደ ቅርንጫፍ ካብቲ ናይ እስልምና ማለት እዩ ከምኡውን ናይ ምስትርጋም ትምህርቲ እውን ነይሩኒ የተረጉመ ነይረ ብዙሕ ተፈላለየ ኣክቲቪቲ ማለት እዩ ግን እቲ ቀንዲ ኣነ ናሃተይ እቲ ሜን ካብ ቀደመት ሒዘ ዝሰርሐሉ ንሓደ ሰብሲ ንመንነቱ ከም ጓል ኣንስተይቲ ነፃነት በቃ ንነፃነት ኣነ ኩሉ ግዜ ቃልሰይ ኣብ ዝኾነ ቦታ ነፃነት ክወሃብ ሓደ ሰብን ክኽበርን ብሃይማኖቱን ስለ ዝድግፎ ኣብዚ ከዓ ብሕጊ ስዊድን ከዓ ንኣብነት ንሕናሲ ከም ልክዕ ከምቲ ስዊድናዊ ኮይና ዜጋ ኮይና መሰልና ተሓሊልና ብጣዕሚ ከዓ ኩሉ ግዜ ዝዝክሮም ስዊድን ሓደ ካብቲ ብዙሕ ተማሃር ኩሉ ዝሕብረተሰብ እዚ ከዓ ኩላትናሲ ተፈላለየ ዓሌት ሰብ ኮይናስ ክንዳማመፅ ከም ዘለና ክንሰማማዕ ከም ዘለና ምክንያቱ ኣብቲ ፍልሊ ምህላው ናይ ተፈላለየ ደቂ ሰባትሲ መልክዕ እዩ ትምህርቲ እዩ ረቢ العالمين ክፈጥረና ከሎስ ሓደ ዓይነት ክፈጥረና ምኽኣለ ነይሩ ሓደ ሃይማኖት ሓደ ቋንቋ ሓደ ሕብሪ ይኽእል እዩ ጎይታ ክፈጥረና ግን ንሕና ንኽመሃረሉ ንብዙሕ ነገር ኢሉ ግን ከም ዝተፈላለዩ ዓይነት ገይሩ ስለ ዝፈጠረና ነቲ ፈላላይና ከዓ ዓቢ ቻሌንጅ ኮይኑ ከመይ ጌርና ንሕና ንጥቀመሉ ስለዚ ኣነ ብከምዚ ኣክቲቭ ኮይነ ሕጂ ከዓ ኣብዚ ናይ ትግራይ ምስ መፀ ግን ከምዚ ለተቃላሲ ትኸውን ኢለ ሓሲበዮ ኣይፈልጥን ግን ለካ ኣብቲ ደምካ ስለ ዘሎ ምስቲ ኣነ ኩሉ ግዜ ንመስል ሓታቲት ምዃነይ እዚ ከዓ ካብቲ ብጣዕሚ ዘስካሕክሐኒ ዘይተፀበኽዎ በቃ ዘይተፀበናዮ ከምቲ ኩላትና ክንደይ ሕልሚ ዘለና ኣነ ሕጂስ ኣብዚ ጦሮታ ምስ ወፃኹስ ኣብ ዓደይ ከይደይ ከምዚ ክገብር ኢለ ክንደይ ሕልሚ ዘለኒሲ ሕጂ ከም ጆኖሳይድ ተባሂሉ ንክንጠፍእ ፃዕሪ ዝግበር ዘሎ ዓይነት ይበፅሐና ኢለ ፍጹም ኣብ ሕልመይ ኣይነበረን ግን ኮይኑ ከምኡ ስለ ዝኾነ ከዓ ነዚ ጉዳይ እዚ ከዓ ተቃዋሚት ከም ምዃነይ ብግልፂ ኣብ ናሃተይ ፔጅ ፌስቡክ ይኹን ወላ ዩቱብ ገሊፀ ማለት እዩ ብጣዕሚ ፅቡቅ ነኽብረኪ ኢና ንፈትወኪ ሓፍትና ኢኺ ብዙሕ ትግራዋይ ብጣዕሚ ዝፈትወኪ ሕዚ እውን ኣብዚ ናይ ሳይበር ፓወር ኦፍ ትግራይ ብዙሓት ዘድንቑ
ብዙሕ ዘረባ እንዳተዛረቡ እዮም ላቭ ላይክ እንዳገበሩ እዮም ዘለውና ናብ ሕቶና ምክንያቱ እና ብዙሕ ድማ ብጣዕሚ ስኪልፉል ይኺ ብዙሕ ከም ጓል ኣንስተይቲ መጠን ኣብ እስልምና ድማ ከም ትፈልጥዮ ቁሩብ ብዙሕ ስራሕትታት ኣብ ምስራሕ ደቂ ኣንስትዮ ክስታይ ይገብራን እየን ንስኺ ግን ኣብ ብዙሕ ማልቲፕል ላንጉጅ ክትዛረቢ ትግርኛ ትዛረቢ ዓረብኛ ትዛረቢ ስዊዲሽ ትዛረቢ ካልኦት እውን እንደገና ኣብ ትርጉም ኣብ ኣክቲቪስት ሕዚ ድማ እቲ ናይ ፖለቲካ ዘሎ ኩነታት ብዙሕ ነገር ንህዝብኺ ተንቅሕን ተምህርን ይኽእል ኣለኹ እሞ ካብተን ዋዕሮታት ካብተን ጀጋኑ ተጋሩ ሓንቲ ስለ ዝኾንኪ ሳይበር ፓወር ኦፍ ትግራይ ድማ ሓለ ለሊና ክብርቲ ጋሻና ንክትኮኒ ዝመረፅናሉ ዋና ምክንያት እውን ንሱ እዩ ሳይበር ፓወር ኦፍ ትግራይ ብጣዕሚ ክብረት ይስምዖ ንስኺ ናህና ጋሻ ኮንክ ሎማዓንቲ ንሳይበር ፓወር ኦፍ ትግራይ ዘተ ክንገብር ፈቃደኛ ኮንክ ብምምፃኹ ማለት እዩ ሕዚ ቅድሚ ናብቲ ናይ ስደትን ናይ ሚድያ ዘሎን ናይ ሃይማኖትን ቅድሚ ምእታውና ኣብ ትግራይ ዘሎ ኩነታት እቲ ትግራይ ተኸፊትዋ ዘሎ ወራር እቲ ትግራይ ተኸፊትዋ ዘሎ ውግእ ፍትሓዊ ድዩ ዶ ትብሉ እዮም ንምንታይ ከዮም ከምዚ ዝገብሩ ዘለዉ ድሕሪ እቶም ወንጀለኛታት ኣለው ዝበሃሉ እንድሕር ኮይኖም ወንጀለኛታት ከመይ ጌርካ እዩ ዝተሓዝ ንህዝቢ ዶ ከምኡ ጌርካ ትጭፍጭፎ ኢኻ ህዝቢ ስደድ ኣሎ እንደገና ድማ ኣብዞም ናይ ኢትዮጵያ መራሕቲ ዝበሃሉ ከምቲ ትፈልጥዮ ዋላ ካብታ ፕረዚደንት ጀሚርኪ ዋላታ ናይ ሰላም ሚኒስትር መፍርያት ትበሃል ካልኦት ጀነራላት ዝግበር ዘሎ ኩናት ሰይፍና ልዕልና ክንቆራርፆም ኢና ፍትሓዊ እዩ ይብልዎ ኣለውና ህዝቢ ትግራይ ምንብርካኽ ንህዝቢ ትግራይ ምጥፋእ ፍትሓውነት እዩ ህዝቢ ትግራይ ከታይ በዲሉ እዩ ህዝቢ ትግራይ ከታይ ዝረኸቦ ነገር ኣለዎ ዝሓለፈ 27 ዓመት ኣብ ዝነበሩ ካልኦት ክልላት ንሪአን ኣለና ክንደይ ምዕባለታት ክንደይ ነገር ተገይሩለን እንዳሃለወ ኣብ ትግራይ ግን ክንዲ ዝግብኦ ዘይተገበረ እንዳሃለወ ትግራይ ግን ከም ወንጀለኛ ሕዚ እውን ይሓስብዎ ኣለዉ እሞ እዚ ኩናቱ እዚ ፍትሓዊ ድዩ ደው ክብል እንታይ ክንገብር ኣለና ዝብል ኣብዚ ዙርያ እዚ ክሓተክ ስለ ደለኹ እየ ቴንኪዩ ዕድል ንዓኺ ክበኪ እሺ ቀዳማይ ነገር የቕኒየለይ ንኩሎም ተኸታተልቲ ፅቡቅ ተኣሽሙ ብፅቡቅ ምቕባሎም ማለት እዩ ብጣዕሚ እየ ዘመስግን እዚ ጉዳይ እዚ ክጅመር እንከሎ ካብ መጀመርትኡ ካብቲ መንግስቲ ማለት እዩ ተፈላለዩ ኢንፎርሜሽን እንታይ እዚ ቴክኖሎጂ ዘምፅኦ ፅቡቅ እንዲሁ ቅድሚ ሕጂስ ኣይበልኩም ክበሃል ይኽእል ነይሩ ሕጂ ግን ኣብ ሓፂር እዋንሲ ተፈላለየ ዘረባ ተፈላለየ ኣጀንዳ ክትርኢ ከለካ ኣነ ብጣዕሚ ገሪምኒ ምክንያቱ ኣነ ከምቲ ኩሉ ግዜ ዝብሎ ማለት ኣነ ፖለቲሻን ኣይኮንኩን ስለ ሕጂ እውን እንደገና ብፖለቲካ ተዛሪብኪ ኢሉ ብዙሕ ሰብ ምስቲ ናይ ሃይማኖት ኣይከውንን ኢሉ ዘብሎ ኣይክልክልን እዩ ሃይማኖት ንሃገርካን ንዓድኻን ንህዝብኻን ክትከላኸል ክትዛረብ ኣይክልክልን ስለ ዝኾነ ግን ኣነ ከም ሓፋሽ ኣነ ኣብ ፖለቲካ ኣብቲ ዕሙቕ ኢለ ዝፈልጦ ዋላ እኳ ተደይኮንኩሲ ኣነ ከም ንዓይ ስለዚ ትንክፈኒ ፖለቲካ ክመፅን ክኸይድ እንከሎ ኣብ ሂወተይ ፅልዋ ስለ ዝገብረሉ ናይ ግድን ኣነ ኣብቲ ዝሓለፈ ናይ ቅድሚ ሕጂስ ጋና ካብቲ መጀመርታ ኣብ ሜዳ ከለዉ ኣትሒዞም ምክንያቱ ኣነ ካብ ተቃላሳይ ፋሚሊ ስለ ዝመፅኹ ኣነ ተቃላሲት ኣይነበርኩም ግን ፋሚለይ ግን ብንዳ ኣደይ ወላ ኣሕዋተይ ኩሎም ዘይኮኑ መብዛሕቶም ተቃለስቲ እዮም ነይሮም ብዙሕ ዘወፈዩ ነቲ ቃልሲ ነቲ ህዝቢ ትግራይ ስለ ዝኣመንሉ ማለት እዮም ስጋብ ሜዳ ከይዶም ብዙሕ ዝብሉ ወላ ኣነ ንእሽተይ ከለኹ ኣብቲ ኣኼባታት ዝግበረሉ ነበረ ማለት እቲ ናይ ተቃልሲ ናይ በቆልዓኻ ብሕልፊ ስለ ዘይርሳዕሲ ብዙሕ ነገር ይፈልጥ እየ ሕጂ እቲ መጀመርታ ምስ ኣተዉ ማለት እዮም ኣነ ዝዝከረኒ እቲ እቱ ምስ በሉ ዝነበረ ሽዑ ሃዋሁ ፅልዋ ዝነበረ ማለት እዩ እቲ መጀመርታ ተቃዋማይ ዝነበረ ኣብ ኢትዮጵያ ህዝቢ ማለት እዩ ብዘይ ግድስ መን እዮም እቶም ተቃወምቲ ዝነበሩ ግን ንምንታይ እዮም እዚኣቶም ንዓና ተጋሩ ቆማላት ኣብ ሜዳ ዝነበሩ ከም ዝነበሩ ገለመሌሎም ክገዝኡና ድዮም ንምንታይ ዝገዝኡና ይኮ ተቃውማ ነይሩ ጌጋቶ ኮይና ኣርመኒ ኣነ ዝዝክሮ ግን ማለት ዳርጋ 30 ዓመት ኮይኑ ማለት እዩ ሕጂ ዲፕሊ ከምዚ ከይበልኩ ዝተሓፈሹ ኣነ ናይ ባዕለይ ስምዒት ስለ ዝዝክሮ ብጣዕሚ ኣሓሪቀ ሽዑ ንምንታይ ኢለ ኣነ ንምንታይ ምክንያቱ ናይ ግድን ኣይኮነን ኢትዮጵያ ብተወሰኑ ኩሉ ግዜ ሰብ ክትግዛእ ምስ ሰብ ኩሉ ሰብ ዕድል ክህልዎ ኣለዎ ንቀደም እሞ ይምፅኡ ዕድል ይርከቡ ኣብ ስልጣን ይእተው እሞ ፅቡቅ ስራሕ ተሰሪሖም ፅቡቅ
صنحهم حما أسرح تسريحهم كا لكع كمانم بعد سلطان أتيو مهناتو قليلنا أتي هزبي حلفنا حس كمجزء عملت ويدما أبسط أنكم كمؤمات نسب قليل زمسلو قليل نجار يكون إن دوني 9 مليون ولا 100 مليون بس يحزل له هزبسي حانت فاميلة حمش شديش شوعة سبات زحزت كماني قلال يكون سلازي أبزخونه أبسط أنزلوا سبات نحنا خمس قليل كم زنا عنا كنريو يبلنا بحفشو جن إذا سبات اليوم عدل كام جمرتا براسي استنى تجمير براسي حجقة براسي استنى توجي هناتو إتي أما تأتقوم سي درجة ساتهم زخلو دم في سوم زخلو بيلهم من البعض كام جمرتا تقارسون هزب تجراي تأشمو ينيرو تايد بهال هزباوي جنب تايز هزباوي أنا حارنة تجراي نيرو تحارنة مجمرتا جند حرجن إثيوبيا بملو خيرون كالوتون تقالستي توسيخهم من يروم تم كالوت بهراتون نيروم يوم دينا بوري يكونون حادثة كأب علامة أسق غير يخيلو جمرتا خال علامة نيرو حكى علامة خجبر يخيلو زجرم نجرا يكونن جن كما تقول كله بخمسة عينة ملك قبله خلوه جن نحنا كم مسملس مراحي كوينهم مالتيو بتجبراوي بزروازي يكونسي بزي قدس حجي تسب كله تراي نيجاتيف اللي زارب زلنا يوياني أنا قل كوما عينة هيفردني هذا سب حما يجبري صبغ يجبري تصبغ لي زبزحسي ولا تحما كنا ودادرو لنا حجي قل سلا زي اللو ويسلا عندهم كمان أكايدهم كمان سي بسلام يوم كيدهم وتشم قريفهم يوم كيدهم منبر بدمنا تيكونوا تفعل اليوم سلازي كمتي أما تأطعم كمتي سب زقبلوا مستبوزح جيجاتات زقبروا جيجاتات يقولوا منكم بلاين خلن ما نمسب أبصراح زركب سب كل جزء جيجالو طبقالو وحمقالو حجي كوم مسكونة مالتيو اتنهاتهم فوكس زنبرة خاء كم جست درجة أبتي هزب تجراي عندي تقالسة عندي دقو زهابة كندي زجبرة نوعه تسكيفهم اليوم من البعض تسكيفهم ونخون كل يوم كافت هزب تخالسي تجراي قبليش أما خيب بهالو ويا ريت كوم جيران كمان مهنياتهم ببالهم زي ترفس أتليس نتا تجراي كمانين طبعا ما محلو نيرهم تسكيفهم اليوم ويس كلا أجندة دينيرهم أنا أيرد أن كل فوكسهم زنبرجن أبتي تجراي زي كون أبت خالق بهرات مالتيو كم أنا كم ولك كابز عدي خيدة شعوم سأتو أديس أبابا خري أخلهم مجمع تاجيزير حجة أديس أبابا زلون سماين مريتني في اليوم ولا أديس أبابا ترى زي كون إثيوبيا بملو ما بزحت بوتاتات بحلف تعبيت ختماتات مالتيو كما يلو خم تغيرين انتاي كم كالي يترف أنا زي قد سني أبتمهرتي كالي يترف أنا ممهرين دي تمهرتي نخمهر أبزي كفتوه بوتا تمهرتي يلا يونيفرسيتي يلا سرحتني أبدي سوا قطري سريحا أقامشت نخمهارا تمرت خمهارا الأول نايدك أنشتيوم مسل نايدك أنشتيوم مبت كلمة تخبيروا لنا كندي لك أنشتيوم مسلسل شقر زلون كماني كندي محبرات تخفيتوا لنا حب زوال مالسي زي بحال بزح صراحة تصريح مالتيو هوتيلات توسنا زنبرا هوتيلات عدموا له هوتيلات اطلق ليقو يعني دينا بري انتاينا مخنبل يعني كل سبسي عور تخوينو ويدما مكافئ تخوينو حساد تخوينو ولا حنتي تجبرني لك حد زخيل امبر ابز وان زي ابز 17 عمت ايتسرحن زبل حساوي مخنياتو كل سبعين وزرعينا احنا عين مسكرينا نحن ولا في بوليتيكات زي تبلنا عين مسكرينا مالتنا حزبي كنقحو كندين كيحمو جبري خيترفسي جبري خيترفه مليونير كوين حرستاي ناي تግራይ ዘይኮነ حرستاي ناي ኢትዮጵያ بمليونير بገንዘብ ሲ بملايين ይዝዛረብ ነይሩ ክዳኑ ክትሪኦ ከለኻ حرستاي ኮይኑ ምንም ለውጥ ዘይምፀ ግን ኣብቲ ገንዘቡ ግን ኣብቲ እቶቱ ግን ማዕርኾም እዩ ክንደይ ሸሊሙ ክንደይ ተማሃሮም ቂሑ ሕጂ እዚ ኩሉ ሲ ምስቲ ህንፃ ዝሃንፅዎ ዝነበሩስ ንህዝቡን ስራሕ ሕማቅ ከም ዘይኮነን ዝኾነ ስራሕ ክሰርሑ ከም ዘለዎም ስራሕ ከም ዝፈትው ገይሮሞም አዲስ አበባ እንታይ ናም ምኽንብል አዲስ አበባ ጸሪያ ጸፊፋሲ ፕሮግራም ተገይሩላ ክንደይ ነገር ተገይሩ ኣነ ሕጂ እሶም ተጋሩ ስለ ዝኾኑ ይለይኮንኩን ምክንያቱ በይኖም ኣይኮኑ ነይሮም ኣብቲ ስልጣን ኢህአዴግ ክበሃሉ ከለውስ ካብ ኩሉ ክልላት መጨም እዮም ዝሰርሑ ነይሮም እቲ ገበኑን እቲ ጌጋውን እሳቶም ጥራይ ኣይኮኑን ገይሮሞ ገበን ጌጋ እንተይሉ ከዓኒ ኣብ ኩሎም ይኹዛዕ ዘለዎም በር ነዚኦም ፍልይ ኣቢልካ ወፂኻሲ ሕጂ ናይ ብሙሉእ ናይ ኢትዮጵያ ዘሎ ሽግርሲ ንዖም ጥራይ ንምንታይ ዝኸውን ንምንታይ ፍርደኛታት ሓቂ ተኸልተሊ ወሰብ እዞም ሕጂ ፍትሓዊ ዝብሉ ዘለው ፍትሓዊ ኣይኮነን እዚ
ንምንታይ እንድሕር ናይ ብሓቂ ኩሎም በዲሎም ዝብል ተኮይኖም ቶም ኩሎም ኣፍታ ስልጣን ኣፍታ እዋን እዚኣ ዝነበሩ ኮፍ ኢሎም መን ይበደለኛ መን ያጉዲሉ መን ይትክክል ገይሩ ህዝቢ ክፈርዶም ዝድሕር ዘድልዮ ኮይኑ ይገብር ኣምበር ናይ ምንታይ ህዝቢ ትግራይ ሕጂ ንሱ ዝጭፍጨፍ እንታይ ስለ ዝገበረ ክንዲ ደቁ ዝሰሰውዐ ክንደይ ገንዘቡ ዘውፅአ ክንዲ ግዜኡ ዘጥፈአ ክንዲ ደሓን ኢትዮጵያ ሓንቲ ኮይና ኩላህና ክንልምልም ዝበለ ደሓን ንዓና ይትረፈና እንጀራን ደቀን ገዲፈን ኮይን ኣዴታት ዝህባ ነይረን ተጋደልቲ ኮይኖም ክንደይ ካብፃእ ከለዋ እንታይ ስለ ዝገበራ እን ሕጂ ሳተን ከዝድፈራ እንታይ ስለ ዝኾነ ኣዴታት ትግራይ ዝድፈራ ንምንታይ ካልኦት ኣዴታት ዘይተደፈራ ሕጂ ኩሉ ነናሃቱ በብሄሩ ወፂኡ ንዖም ጥራይ ዝስልበጦም ንዖም ድማ ይሰልበጦም ቶም ዝሰርሑ ዝነበሩ ወንጀለኛታት ዝበሃሉ እዚ ናይ ብልፅግና ናይ ብዕልግና ፀርፊ ጥራይ እንዲዩ ዘውፅእ ብልፅግና ብዕልግና ኣነ ኣይርዳእንን እዩ ሓደ ብልፅግና ዝበሃል ንሓደ ህዝቢ ንሓደ ብሄር ከምኡ ጌርካ ዘሽሙ ተውፅአሉ ፍፁም ጌጋ እዩ ምክንያቱ እንታይ ብምንታይ ብልፅግና ናሃቱ ንዓና ስለ ዘጥፈአና ሹምና ስለ ዘኽፈአና መንነትና ስለተጋሰሱ ኣነ ከምዚ ገይሮሞ ዘለዉ ስለ ዝገብሩ ኣይና ብልፅግና ብምንታይ እዩ ብልፅግና ሓደ ብልፅግና ዝበሃል እኮ ንብሄር ዘኽብር ንኩሉ ሰብ በብናቱ ዲሞክራሲ ኣኽቢሩ ነቶም ዝበደሉ ድማ ይቕፃዕ ፅቡቅ ግዴታ ዝበደለ ክቕፃዕ ኣለዎ እሱ ቶም ቅድሚ ሕጂ ኣብ ካልእ ንግስና ዝነበሩ ኣብ ደርጊዝ ግዜ ዝነበሩ ኣብ ገለ ዝነበሩ ንሳቶም ሂሮ ኮይኖም በዓል መንግስቱ ሂሮ ኮይኖም በዓል ሃይለ ስላሴ ሂሮ ኮይኖም በዓል መለስ ዜናዊ ከዓ እዚኦም መስፈና መሳፍንቲ ወይ ድማ ፋሽስት ገይሮሞ ብምንታይ ሚዛኑ ተመዚኑ ዝኽሉ ብምንታይ ሚዛኑ ተመዚኑ ንምንታይ ኣብ ሓቂ ፍርዲ ዘይቅመጥ እቲ ሓቂ ፍርዲ ድሕር ኣለዎም ኮይኑ ሲ ወላ በቲ ፖለቲካ ዓይኖም በትናቶም ከማኔ ዓለም ሙሉእ በዚ ከምዚ ዓይነት መልክዕ ትክክል ኣይብሎን እዩ ኣነ ዘይኮንኩ ከማኔ ክንደይ ፈላጣት እውን ይመራምሩ እዮም ዘለዉ እቲ ኣነ ኢትዮጵያሲ ቅድሚ ሕጂስ ከም ትግራዊትስ ኢትዮጵያዊት ኮይነ ኣይስማዓንን እዩ ክነግረካ ፍጹም ተሰሚዑና ኣይፈልጥን ምክንያቱ ክንከይድ ከለና ብጃካም ኣነ ኣምሓርኛ ኣይክእልን እየ ነይረ ኣነ ኣምሓርኛ ዝለመድኩ ካብ 2004 እየ ኢትዮጵያ ከይድ ከለኹ የተርጉምለይ ነይሮም ደቂ ሓወይ ኣምሓርኛ እንታይ እዮም ዝብሉ ዘለዉ እንዳ ክስጋብ ፍጹም ሓንቲ ይሰምዕን ነይረ እንታይ ማዕሮ ከይደ በንዚን ክመልእ መኪና ወላ ገለሲ እንታይ ይኽብሎም እንዳበልከ ዝሓትት ነይረ ኣይፈልጥን እየ ትግርኛ ጥራይ ዝፈልጥ ነይረ ስዊድን ዓረብኛ ኣብኡ ከይደስ ከምዚ ሃንድካብ ኢኻ ትኸውን ቋንቋ ስለዘይትኽእል ማለት እዩ ኣጋጣሚ ኮይኑ ኣምሓርኛ ካብ 2004 ክለምድ ጀሚረ ሕጂ ሓድሽ ተማሃርክዎ ማለት እዩ እንታይ ነይሩ ሕጂ ወላ ቋንቋ ኣምሓርኛ ዘይምኽኣልካስ ኢትዮጵያዊ ዘይምዃንኳ ጥራይ እዩ ዝገልፅዎ ነይሮም ኣብ ኤምባሲ ትኸይድ ከለካ ገለ ዋ ኢትዮጵያ ኣምሓርኛ ኣትኽእልን ኣምሓርኛ ከመይ ጌርክ ኢትዮጵያዊት ኮንኪ ዝበሃለሉ እዩ ነይሩ እና ኣምሓራይ ጥራይ እሞ ኢትዮጵያዊ ክኸውን ዘለዎ እዚ ኩሉ 80 ገለን ወላ ክንደይ ቋንቋ ዘሎ ኣብ ኢትዮጵያስ ወዲ ዓዲ ይኮነን ማለት እዩ ብከምኡ ይዝረኣይ ነይሩ ሕጂ መቸም ከምቲ ተስፋ ገይሩ ኩሉ ዝነበረ ማለት እዩ ሓንቲ ዓዲ ኮይና ሓደ ህዝቢ ኮይኑ ብዙሕ ነገር ኩሉ ወላት ሰብ ኢንቨስት ዝገበሩ ከማን ኣብቲ ክልሉ ኣብቲ ሃገሩ ዘይኮነ እዚ ከዓ ሓደ ካብቲ ስንፍና ናይ ትግራዋይ እንድዩ ካባይ ጀሚሩ እታ ትግራይ ሲ ንምንታይ ንሕና ወላ እኳ ንፈትዋ እንዳሃለና ሲ ኣብኡስ ንምንታይ ኢና ደይነፍሰላ ደይነብለላ ኢላ ሓደ ንፉዓት ዝገርመካ ኣለዉ ኩሎም ኣይኮኑን ከምዚ ከማይ ሰነፍ ግን ወይ ድማ ብዙሓት ኣለዉ ናይ ርሕቐት ድዩ ኣለካ እንዶ ካብዚ ጌሽካ ንኣዲስ ኣበባስ መይስካ ካልእ መገሻ ስለ ዝኸውን ተፈላለዩ ምክንያት ኣሎ ኤኒወይ መምሃሪ ኮይኑና ሕጂ ማለት እዩ ኩሉ ግዜ ዓድኻን ዓውድኻን ኣገዳሲ ከም ምዃኑ ተማሂርና ማለት እዩ ምክንያቱ ኣብ ዝኾነ ቦታ ከይድካ ዘይፈልጠካ ሸለካ በለካ ይብላ ነይረን ኣዴታትና ምክንያቱ منነትካ ዘይፈልጠካ ወዲ ሃገር ምዃንካ ወዲ ዓዲ ምዃንካ እቲ ሕጊ ከዓ ጋራንቲ ስለ ዘይገብረልካ ሕጂ ተረዲኡካ ሕጂ ንሕናሲ ስዊድን እንታይና ኮይኖም ንዓና ግን ንዓና ጋራንቲ ገይሮምልና ብሃይማኖትና ክንነብር መስጊድ ተሰሪሑልና መብትና ተኸቢሩና ናሽናሊቲ ሂቦምና ሓንቲ መዓልቲ ሲ ብምንም ተኣምር ንሕና እቲ ማጆሪቲ ናይቲ ህዝቢ ናይቲ ሕጊ ከዓ ተቐንዲ ህዝቢ ኩሉ ይኽእል እዮም ራሲስት ከምዚ ሕጂ ዝበዝሑ ዘለዉ ማለት እዮም ወላ በዓል ስዊድን ግን ብሕጊ ከይድካሲ ንዓኻስ ኣይትውፅዓን ኢኻ እሱ እዩ ኣብ ሓደ ዓዲ ሕጊ እዩ ንኩሉ ሰብ ሓደ ዓይነት ክገብሮ ዘለዎ ድሓር እቲ ሕጊ ልክዕ እንድሕር ኮይኑ እቲ ህዝቢ ከዓ ቀስቀስ እንዳበለ እንዳማዕበለ እቲ ኣራእያ እንዳተቀየረ ክመፅእ ክእል እዩ ሕጂ እዚኣቶም ከዓኒ ብጣዕሚ ክትገልፆም ዘይትኽእል ሰባት እዮም ኣብዚ እዋን እዚ ወላ ብሂማኒቲ ዘይብሎም ብወገን ዘይብሎም ብሃይማኖት ዘይብሎም
ሃይማኖት ዳሞ ህዝቢ ትግራይ ዳን ኣብነት በኦርቶዶክስ እንድሕርኢናዮስ ግደፎም እስላማይ ወላክና እስላማይ ከማንቶም አክቲቫት ናይ እስላም ከማን ወጭም ሕማቅ እዮም ተዛሪቦም ክነግረካ ንበዓል እስላማይ ትግራይ ከማን ይሓሰቡን እዮም ተዓዚምናዮም ኢና ናይ ኦርቶዶክስ ናይ ክርስቲያን ወጭም ከማን እንታይ ኢሎም ተዛሪቦም ማዕሮ ከምዚ ማዕሮ ብሃይማኖት ዝፈልዩኻ ብደም ዝፈልዩኻ ብመንነት ዝፈልዩኻ እዚኣቶም ፍጹም ብልጽግና ኮኑ ኣይክእሉን እዮም ፍጹም እዚኣቶም ረቢ ዝጸልኦም ናይ ሸይጣን ስራሕ ዝሰርሑ ዘለዉ ዳኦም እምበር ናይ ሂማኒቲ ምክንያቱ ከምቲ ንሕና ደርጊ ነይሩ ሞኒ ሕጅስ ደርጊ ዝሕሸሉ ዝበሃል ዓይነት እዩ ዝስማዓና ኣነ ኣብዚ እዋን እዚ ከየን ወሓልካ ኣቋርፀኒ ጽቡቅ ኣለኹ ጽቡቅ ኣሎ ብጣዕሚ ጽቡቅ ጌርክዮ ክገልጽክዮ ከምቲ እቲ ሓሳብኪ ክትገልጽ ከለኹ እውን ፍልጠት ዘሎ ድጋፍ ዘሎ ትክክለኛ ካብ ትክክለኛ ተመስሪት ስለ ትገልጽዮ ዘለኹ ኩሉ ሰብ እውን ደስ ይብሎ ዘሎ ስለዚ ቅድሚት ኣብ ሚድያ ዘሎ ኩነታት ቅድሚ ምኻድና ቅድሚ ኣብ ሃይማኖት ዘሎ ኩነታት እውን ቅድሚ ምፍታሽና ሕዚ ብሰንኪ እዚ ኩናት እዚ ከም ትፈልጥዮ ዘይፍትሓዊ ዝኾነ ኩናት ከም ዝገለጽክዮ ዝግበር ዘሎ ብዙሓት ተጋሩ ተሰደም ኣለዉ ኣብይ ኣሕመድ ኣብ ፓርላማ ኣትዩ ደቂ ኣንስትዮን ህፃውንትን ኣይተሰደዱን መንእሰያት እዮም ንሳቶም ድማ ንምንታይ ከም ዝኸዱ ክነፃርዮ ኢና ኢሉ ተዛሪቡ ግን ዩኤንኤችሲአር ወዲያው ቃሊዕዎ ደቂ ኣንስትዮ ከም ዘለዋ ደቂ ኣንስትዮ ፈቅዱ ይብላ ከም ዘለዋ ዝሓረሳ እውን ከም ዘለዋ ጥኑሳቱ ከም ዘለዋ ህፃውንቲ ቆልዑ ከም ዘለው ዝተወቅዑ ዝተጨፍጨፉ ከም ዘለው ተረጋጊፁ ኤርትራውያን ኣሕዋትና እውን ኣብ ትግራይ ተዓቂቦም ፀንሑ ዝነበሩ ሕዚ ጨኒቕዎም ንሳቶም እውን ናብ ዝኸድዎ ጠፊኦም ገሊኦም ወሲዶሞም ገሊኦም ናብ ስደት ይኸዱ ኣለዉ ብዙሕ ሰብ እውን እንዳደወለ ክስታይ ይገብር ኣሎ ንዓኻትኩም ንዓና ኩሉ እዩ ዝድውል ዘለውና ንሱ ጥራሕ ዘይኮነ ሕዚ ናይ ኢትዮጵያ ሕሶት ናይ ኢትዮጵያ መንግስቲ ሕሱ ስለ ዘሎ ሕዚ ኣሜሪካ ኩሉ ነገር ቸክ ገይሮም ናይ ኤርትራ ሰራዊት ኣብ ትግራይ ከም ዘለውን ስለ ዘረጋገፁ ናይ ኤርትራ ሰራዊትን ክወፅእ ከም ዘለዎ ብዙሓት እንታይስምንታት ዝተዋሃቡ ፅቡቅ መርኣያታት ኣለዉ ኣብዚ ክልተ መዓልቲ እዚ ሎማዓንቲ እውን ሓሪስካ ስለዚ እቲ ናይ ስደት ዘሎ ከመይ ክትርእዮ ዝብል ሕቶ ኢና ሃተክ ደለ ቴንክ ዩ እሺ ያኔለ ቀዳማይ ነገር እቶም ናይ መራሕቲ ዓለም ወይ ድማ ናይ ዩኤን ወይ ብናይ ብዙሕ ሃገራት ክትዕዘቦም ከለካ ማለት እዩ ጠብዓ ንሳቶም ከማነይ ኣፍቲ ኣለኻዶ ኣሎ ሰማዕና ላ ኦኬ እቲ ናይ ኢንትረስት ናይቶም ዓበይቲ መንግስታት ብኣቶም እንዲ ኩሉ ነገር ዝኸይድ ኣብቲ ዓለም ምስ ካልኦት ተወዳድር ከለካ ቅድሚ ሕጂ በዓል ኩዌት ክውረራ ከለዋ በዓል ካልኦት ዓድታት ክውረራ ከለዋ ተን ሃፋትም ዓድታት ዝበሃላ ስጋብ ከምዚ ኣይደንጎዩን ክነግረካ ምክንያቱ ኣብቲ ዓለም ኣብቲ ናይ ዩኤን ከማነይ ሓታ ብኡ ከይተረፈ ኣፈላለዩ ኣሎ ማለት እዩ ሰብ ካብ ሰብ ሃገር ካብ ሃገር ይሕዝነካ እዩ ምክንያቱ ንሳቶም ሲ ነቲ ናይ ዓለም ሕጊ ንኩሉ ሓደ ንሪኦ ኢሎም ስለ ዝሪእዎ እቲ ቀልጣፍኦም ምምፅኦም ግን ከመይ ኢሉ ከም ዝወሰደ ስራእዮ ዝሕጂ ሲ ጠፊእዎም ኣይኮነን ኩሉ ሓንቲ ብሓንቲ ንሕና ጋና ከይረኣናዮ ዝሪእዎ ነገር እዩ ኣይሰምዑን ኣይረኣዩን ማለት ኣይኮነን ግን መጠረሽቱ ግን ንሳቶም ነቲ ናይ ባዕሎም ሕልና ኣብቲ ሕብረተሰባቶም ከዓኒ እቲ ጋዜጠኞኦም እቲ ጋዜጣ ናይ ብሓቂ ክኸውን ሓሶት ዘይብሉ ስለ ዝፅዕሩ ምክንያቱ ንሳቶም ይሓስብ እዮም ንመፃ እዩ ፅባሕ ንጎ ሓሰውቲ ክትበሃሉ ኣይደልዩን እዮም ከምዚ ናህና በቃ ደይተረኣየ ሓሶት ከምዚ ተረኣዩ ዘይፈልጥ ወደይ ታራሰብ ተሓሰወስ ደሓን ግን ማዕሮም መንግስቲ ዝኣክል ግን ወፂኻ ትማሊ ዝበልካ እዚ ትዝክር እንድሕር ኮንካ መስካ ፅባሒቱ ወፂኻ እንድዒ ስጋብ ክንደይ ምዃን ከም ዝበሎ ሾርት ሜሞሪ ኣለኩም ኢሉ እንድዩ ነቲ ህዝቢ ከምኡ ኢሉ ተተርጂጉሉ ህዝቢ ትግራይ ግን ሾርት ሜሞሪ የብሉን ነዊሕ ሜሞሪ እዩ ዘለዎ ነቲ ካልእ ምናልባት ከምኡ ክዕሽዎ ይኽእል እዩ ማዕሮ ከምዚ ንህዝብካ ሲ የብልኩምን ኣይትዝክሩን ይኽእልካ ምናዓቕ ነቲ ህዝቢ ንባዕሉ ሲ ኣናዒቅዎስ ንሕና ኣነ ይገርመኒ ንምንታይ ይመስለካ ኣብ ቁርኣን ንፍርዖን ኣብ ዘመን ሙሳ ግዜ ማለት እዩ ንሙሳ ክኸይድ እንከሎ እንታይ ኢሉ ፍርዖን ኣነ ኣምላኽ እየ እኳ ኢሉ ኣነ ፈጣሪ እየ እንታይ ኢልዎም ነቶም ህዝቢ ይዋ ካልእ ፈጣሪ ኣለኩም ብጀካይ ኣነ ዝገዛእኩም ከምኡ ማለት እኮ እዩ ከምዚ ናይ ሕጂ ንሪኦ ዘለና ኣነስ ተዘይመራሕኩኹም ኣነስ ንዓይስ ተዘይተኸተልኩምኒ ኣይንኽተል እንተበለ ህዝቢ ኸኒ ተግድደና ኣይተግድዶን ኢኻ ህዝቢ እሱ ከዓ ምስ መፆ ማለት እዩ ሙሳ ምስ በሎ ትጋገለኻ ህዝቢ ጨፍፂፍካ ኢኻ ረቢ ከዓ ነፃ ግበሮም
ተባሂሎም ማለት እዮም ህዝቢ እስራኤል ካብ ግብፂ ተኣሽሙ ንክኸዱ ሞሴስ ሓቲትዎ ማለት እዩ በይኒ ይኮነን ክልተ ምስሓው መፂዎ ማለት እዩ ንሱ ግን እንታይ ከም ትብሉ ዘለኹም ንሱ ምክንያቱ خلاص እቲ ፈርዖን ዝበሃል ተረዲእካ ከምዚ ናይ ዚኦም ናይ መራሕቲ ናይ ብልጽግና ማለት እዩ በቃ መን ከማይ ኣነ ኩሉ ነገር ኣነ ትኽክል ኣነ ልክዕ ኢሉዎም ኣነ ካልእ ደለኩም ይብዘካ ይፈጣር ኢሉዎም ማለት እዩ ኣነ እስኪ ኣንታ ከምዚ ሕጂ ትብለን ዘለኻ እዚኦም ምስኡ ኮይኖም ሚኒስተር ዲኦም እዚኦም መጣቆስቲ ሓሰውቲ ጠቕሞም ከይጎድሎም ሕልና ዘይብሎም ሓደ ካብኣቶም ሕልና ዘለዎ ኣይወፅን ሓደ ሕልና ዘለዎ ኣይዛረብን ትጋገለኻ ንሕና እዚ ህዝብና እዩ እዚ እኮ ንዓና ዝምልከቱና እዩ ምባል ሲኢኑ በላዕቲ መንፀፎም ኮይኖም እዮም እምበረ ፈንታይሉ ማለት እዩ ሽዑ ካልእ ኣለኩም ዲብጃካ ይፈጣር ኢሉዎም ማለት እዩ እስኪ ኣርኤኒ ኣንታ ሃማን ኣርኤኒ እስኪ ናሃቱ ናይ ሙሳ ፈጣሪሲ ክሪኦስ እስካላ ምፃለይ ሪኻ ስጋብ ከምዚ ትንክሕቱ ንፈጣሪስ ደይቡስ ብስካላ ገይሩስ ክሪኦ ከምኡ ኢሉ ማለት እዩ ድሕሪኡ ረብ العالمين ከዓ ንሕና እውን ትምህርቲ ክኾነና ክንደይ ስቃይ ሕሊፎም ተም ህዝቢ ክንደይ ተሳቂዮም ክንደይ ተጨፍጭፎም ባርነት ገይርዎም ግን መጨረሻው ተዓዊቶም ምክንያቱ ረቢ ሓጊዝዎም ምስ ሙሴ ወፂኦም ከይዶም ባሕሪ መንገዲ ገይሩሎም ረቢ ሕጂ ከዓ ህዝቢ ትግራይ ከዓ ኣማናይ ህዝቢ ስለ ዝኾነ ንረቢ ተወኪሉ ተወፂዑ ስለ ዘሎ ከዓ ካብዚ ፀገም እዚ ከዓ ልክዕ ከምቲ ንሙሴ ምስ ህዝቢ ዘድሖኖ ምስ ሙሳ ዓለይሂ ሰላም ዘድሖኖ ማለት እዩ ሕጂ እውን ነዞም ህዝቢ እዚኦም በቲ ምስክንነኦም ክንደይ ተጨፍጭፎም እዮም يأخلون بزبن جانهوي كما كم يروون جانهوي ما تين من تاي يشوفون لمن تاي تمرتخي ما كيجبر أب تقرأي تخل كيلو لمن تاي بدخلناتهم كل جزء خنا برودري ومن من تاي مخنياتو جانهوي هادي مخيد مسمات نحنا زهادة من نقص أيجز أناني لهم أبي أيجز أناني كاب قادم ما تحيزهم مكحات يوم بمتى محبة حق يوم دما بحما يكونوا مكحات نحكي دين أي بركة خونيو سلازي مخنياتو زهادي مزمصخ ገዝአካ ከሎ حقهم انت حسبكايو سي ክንዲናይ ለባማትኩም ዝነበሩ ይዘርየካ ናይ ቀደም حسبهم ሰበይ ዘበን ጃንሆይ እሱ እንታይ ገይሩ ሽዑ በእንግሊዝ ገይሩ አደብዲብዎም ጥሜት ከምዛአቱ ኣብ ትግራይ ገይሩዎ ህዝቢ ከምዘ ይማሃር ገይሩ አደንቂርዎ ማንም ህዝቢ ክነግረካ ረቢ ክፈጥሮ ከሎ ኮምፒተንት ሙሉእ ገይሩ ይፈጥርዎ ሓደ ቆልዓ ወደይ ወድኻ ወድታ ሓደ ክፍጠር ከሎ ናብዛ ዓለም ክመጽእ ከሎ ኣድዩ 9 ወርሕ ጠኒሳቶ ክመጽእ ከሎ ብጣዕሚ ሙሉእ ኮይኑ ይዝመጽ ረብ العالمين ሙሉእ ኮምፒተንት ማንም ካብ ማንም ዝጎደለ የለ ግን እንታይ ዕድል ይረክብ እስኻ ኣብ ኣሜሪካ ወላድካ ዝዓበየ እዞም ሕጂ ዝሰደዱ ዘለዉ ቆልዓን ክተዋዳድሮም ከለካ ሓደ ይኮነንቲ ፖሲቢሊቲ ዝረክብዎ እቲ ዕድል ዝረክብዎ እንታይ ኣብ ሕጂ ዝረክቡ ዘለዉ ፀገም እዞም ተሰዲዶም ዘለዉ ሕጂ እዚ ቆዞም ቆልዑት ኣብ መንገዲ ዝውለዱ ዘለዉ እንታይ ዕድል እዮም ዝረክቡ ዘለዉ ንሕና ቆልዑት ከለና ከምኡ ክረአይ ከሎ እምበር ዕድል ተረኺቡ ረብ العالمين ሓንጎል ሂብዎ ሰብ ልቢ ሂብዎ ኩሉ ክምዕብል ይኽእል ክመሓየሽ ይኽእል ክቅየር ይኽእል ማንም ሰብ እቲ ዝፈልጥ ዝነበረ ከዓኒ ግዜኡ ተመጽዎ ከዓ ናብ ድንቁርና እውን ክምለስ ይኽእል ምክንያቱ ድሕሪት ክምለስ ረቢ ተደልይዎ ናብ ድንቁርና እውን ክምለስ ይኽእል ስለዚ መጠረሽቱ ሪኢኻ ንሕና ኢና ሰብ ነፈርዑኖ ሰብ ክጋገን ከሎ ትጋገለኻ ተዘይልካዮ ጽቡቕ እንተልካ እንዳተጋገየ ማንም ሰብ ክፍርዐን ይኽእል ማንም ሰብ ጣዖት ክኸውን ይኽእል ከም ጣዖት በቃ ንዓይ ተገዝኡኒ ይዝብለካ ኣብ ዝኾነ ኣብ ገዛኻ ኣብ ፋሚሊኻ ኣብ ኣሕዋትካ ኣብ ከምኡለው ሓደ ሰባት ኣነ በቃ ዝበልክዎ ተዘይኮይኑ ኣይሰምዐኩምን ዝብሉ ሰባት ኣለው ነዚኦም ካብ መጀመርታ ካብ ንግህቡ ኢኻ ኖ ክትብሎም ዘለካ ስለዚ ህዝቢ ትግራይ እንታይ ኢሉ ኖ ኢሉ ንስኻ ንሕና ዝደለናዮ ሰብ መሪፅና ኢና ንስኻ ንዓና ኣይትገዝኣናን ኢኻ ክብል ከሎ በቲ ሕጊ ከዓ ዝገርመካ ኣነ ይፈልጦም ሓንቲ ጓል ኣምፃቶ ነይራ በቲ ሕጊ ዝገበርዎ ከማንሲ ኣይወፅን እዮም ካብቲ ሕጊ መስለኒ ናይቲ ፌደሬሽን ዝበሃል ሕጊ ዘሎ ኣነ ይፈልጦን እየ ዲፕሊ ዘይፈልጦ ክዛረብ ኣይደልን ጌጋ ይገበሩን መስለኒ ኣነ ሓቲተ ኣብቲ መረፃ ክገብሩ ከለዉ ከምኡ ገይሮምስ ተጋግዮም ድዮም ድሕሪ ተጋግዮም ኮይኖም ከዓ ተጋግዮም ክበሃሉ ኣለዎም ናይ ግድን ግን ወላ ተተጋገዩ ከማን ድሕሪ ጌጋ ኣሎ ኮይኑ እቲ ሕጊ ብከምዚ መልክዕ ይኮንካ እንተኣልዩ ንዑ ቅጨፍጭፈኩም እየ ተፀበይኒ ሰዓት ክንዲዚ ከይትወፁ ናብ ሱቅ ከይትወፁ ናብ ድኳን ከምዚ ጌርካ ዝበሃል ተራእዩ ተሰሚዑ ይፈልጥ ብዘበን ሂትለር ከማን ኣይተባሃለም ከምኡ ኣትሊስት ይምፃእ ጨፍጭፎም ስቕ ኢሉ ኣማ ክጨፍጭፈኩም የተቀረቡ ተፀበይኒ ኢልካ ግን ተራእዩ ተሰሚዑ ይፈልጥን ስለዚ እዚ ንሃቶም መንገዲ ሒዞሞ ዘለዉ ምስ ህዝቢ ትግራይ ዝኸይድ ኣይኮነን ምክንያቱ ካብ ንጉህኡ ትሒዙ ኣይንበርክኽን ዝብል ህዝቢ ስለ ዝኾነ ኩሎም ፀላእቲ ዝመፁ ቅድሚ ሕጂ እውን ሕጂ ከዓ ሓደ ፀላኢ ይኮኑን ዝዋግኡ ዘለዉ ፍልሊ ኣለዎ ድማ ሕጂ ካብቲ ናይ ቀደም ናይ ሕጂ ፍልሊ ዓብ ፍልሊ ኣለዎ
حجكو مسكن ديهم مس حموشته ديهم مس شدشته حيلهم زواغو زلو زقالوس زلو تهزب زقالوس زلو انستي زدفرا زلو بإيدس زحازهم سبات اندمصو زدفروهم زلو قلعت زقتلو زلو انست منقد زحردا زلو حراسات نبر كيغبرا ام منقد زودقوم زلو دقن كندي قفعي زغبر زلو اذا سي امنت منتا يموني حزب تግራይ ዝበፅሖ ዘሎ እንታይ ስለ ዝገበረ እዩ ንበል ወላ ነቶም ወያነ ደሊዎም ነቶም ውልቀ ሰባት ደሊዎም ሲ ምስ ህዝብ ደይኮኑን ክሰማማዕ ዝግብኦ ኣነ መስለኒ ንዖም ተደሊ እንታይ ይኽብል ነይሩ ህዝብ ትግራይ እዚኦም ህዝብ እዚኦም በዲሎም እዮም እዞም ኣብ ስልጣን ዝነበሩ ሰባት በዲሎም እዮም ስለዚ ተሓባበሩኒ ነቲ ህዝቢ ከይዱ ዶ ሓቶ ዝግብኦ ድሕሪኦም ሰምዐ ብማዕሩፍ ብፅቡቅ ከማንሲ ማሓተተሞ ህዝብ ትግራይ ድማ እወ ፅቡቅ ሓቂ ካዞም ሰብ እዚኦም በዲሎም ላይም وسدلنا احنا هون عند اليوم اننا تايلو صبو تسمعوا مالتهم اي نحنا سي يبدلنا اي بدلنا السو من عندلي انت لهم كا ريسبكت غيرو خيد زغبو السو جن نحنا اديتات كي بخيا كمز خي جبرا كمز خي يكون اندا تبحله እዚ ሁሉ ገይሩ ማለት دی دحر كا ወጣትዮም ተሰዲዶም ዝባሉ አልহামዱሊላህ ዓለም ሙሉ እኮ አፍሪጦ ቆልዑት ከም ተሰደዱ አንስተ ከም ምዃናን ዓበይቲ ሰባት ከም ምዃኖም መናእሰይ ከም ዘይኮኑ مناسين بقالي حردوهم يقتلوهم يمزلوه نقولك أبع الشيرة ولا كله عند أتوه خندي مناسين يطفوهم يمزلوه بقى تعدي مناسين سلا زملائت كابتورنت سلا عارفة زنبلت عشان شو عتن عمد تورنا زي مناسين فريش لزنبلة تمهارة مناسين إدم حج دون قرن مناسين يكون نقح مناسين كم زبلوه زي يمكن دي مناسين زلوا ويانا تبع بيته تخونوا يجيهم قاعد ديجيتال ويانا من يمزلوه إزي علامة ما نمسب حزب علامة جيجان صبغون سلازلو نحنا بتصقنا نبلسينا خابويان زبهللو بسرح بتكبر دايم بري بسلا حج سلا زكافقوم كل حماق مالته يكون جيم ويانا دما ابزي وان زي دما انتاينا جيجا غيرناينا حزبنا سي انتاينا بديلنا يفلطيوم كم زبدلو بزح نغرات አለዩ ጊዜው ቀሳ ይኮነን ከም ዝቀዳማይ ዝበልኩ ግን ተስፋይ ይገብር ንሳቶም ከሕጂ ንሰብ መዳመጽ ትኾኑ መማሓይሽ ትኾኑ ንሳቶም እንድሕር ህዝቢ መሪጽዎም እንደልዮም ኢና እንድሕር ህዝቢ ኮይኑ ንሳቶም እዮም ሕጂ ደም ዘፍስሱ ዘለው ኣብ ስልጣን ዝነበሩ ሰባት እዮም ሕጂ ናብ ጫካ ወጽኦም ዘለው እዚ ንባዕሉ ኣነ ብጣዕሚ የድኒ ቆየኹ ነገርካ ብጣዕሚ የድኒ ቆየ ምክንያቱ ንስልጣን ዝደልዩ ሰባት ተዝኾኑ ነይሮም ምስኡ ተሰማሚዖም እዮም በኣት ትነብሩ ዝግብኦም ነይሩ ማንም ከምኡ ዝገብር ከም መስለና ኣነ ወላ በቲ ሓፈሻዊ ፍልጠት እንዲ ዘለኒ ፍቲ ፖለቲካ ዲፕሊ ኮነ ከምኡ ይኸውን ዝግባእ ነይሩ ንሶም ግን ገዲፎምሉ ኣውዲቆምሉ ኸይዶም ነገር ዲዮም ደልዮሞ ካልእ ዲዮም ደልዮሞ ረብዋኖም ኣብ ፖለቲክስ ብዙሕ ነገር ይርከብ እዩ ንሶም እኮ ፖለቲከኛታት እዮም ሰናፋት ኣይኮኑ ናይ ባዕሎም ዓላማ ክህልዎም ይኽእል እዩ ስለዚ ንስኹም ያ ተሰነፉ ጁንታ ዲዮም ወላ ጁንዳ እንታይ ዝበሃል በቃ ሓድሽ ስማት ሰሚዕና ዘይንፈልጥ ኣብ ህይወትና ንሕና እውን ከምኡ ተባሂልና ኣውፂኻሎም ጁንዳ ኢልካዮም ወላ ገለ ኢልካዮም ሲ ሓቂ ማለት ኣይኮነም ንዓኻስ ብዙሕ ሰብ ብዙሕ ሽም ከውፀልካ ብዙሕ ነገር ይኽእል እዩ ግን እቲ ቀንዲ እቲ ፀላኢኦም ብጣዕሚ ብዙሕ እዩ መሬት ፀላኢ ወያነ ብጣዕሚ ብዙሕ እዩ ግን ስለ ብዙሕ ፀላኢ ስለ ዘለካ ግን ክተመሓይሽ ኣይትኽእልን ማለት ኣይኮነን ክትቅየር ኣይትኽእልን ማለት ኣይኮነን ሕጂ ዘሎ ሕጂ ንመጻኢ እዩ በቃ እቲ መጻኢሲ ከመይ ክኸውን እዩ ዝሕስብ ማለት እዩ ኣነ ሕጂ ኣው ነገር መንገደይ ከተሓሳስቦ ወይ ድማ ሓበሬታ ክቦ ዝደሊ ነቲ ህዝቢ ሕጂ ብዝእዋን እዚ ሓድነት እዩ ዘድሊ በቃ ሓድነት ኩሉ ሓድነት ገይሩ ምክንያቱ እዚ ጆኖሳይድ ኮይኑ ንምጥፋእና ስለ ዝኾነ ኣብዚ እዋን እዚ እቲ ናይ ፍልሊና ዘልዒ ሰብ ተኮይኑ ናይ ብሓቂ ብጣዕሚ ዝሕዝን ሰብ ምክንያቱ ግዜ ይኮነ ሕጂ ብፍጹም ግዜ ይኮነ ሕጂ ከመይ ጌርካ ሓይልኻ ሰብሲብካ ነዚ ህዝቢ እዚ تتحابورو نزيز بزي حاجز تبصحلو نزي تسديد زلو من استيرخون ولا جرتا عدو قلتيفو نخملس اذا طورو نزيز تطاو كبل سدتنا عنا خما يتقمنا منتا يسدد حجي اب كورونا غزي عدتات زدخيالو غزي نغير منقد يقدم مجمع تخبلو زدلو حزب السودان بطعم خمسكونو زغباني ابزي تاشو مزناي بعلي بروجرام قرب لهم حسيب له بطعمي لوه زخونه طعي زخونه حزب السودان قد محجي خيلونا حجي زخلنا زلو مانم قال حجرات زغبرو ነገር አይኮኑ ገይሮም ሕጂ በተኻለ እቲ ህዝቢ ኩሉ ተራባሪቡ ጠጠው ክብላለዎ ጦርነት እዚ ኣብ ምድርዳር ክበጽሑ ዲዮም ኣብ ገለዲዮም ክበጽሑ እቶም ፈላጣት ዝሕዝዎ ማለት እዩ ንሕና ዘግድሰና ግን يأكل حزب تجريسي قد محجة تشفيفيو قد محجة تبديليو تأميو تفلت إخت معسيو تناي
اوروب كلهم بعد مايكل جاكسون زدرفوا له جزء مع عامة مهرتي نيرو تذكري خا سبعا شوعتن كابو زخفاء نبرة إذا أحلفيو تاريخ زير السعودة تبلا مالتي حجسي كندي عالم ملو حزين الليو بتتمية السوزة حلفة مالتي حجونكو تعاشم ما يبلهم مقبيه بلهم قليل بلهم ترى يفلتن حسابهم مالي انت يوم دليوم ما ترشت بسي نزو كل حزب تغرايس كهلقوا وقت فوق ودليوم دما اتي إثيوبياوي بملو زلو حجي دقافا يكون الزارب زلو ربي يفردو داخل بلو خوينا حما عين الزارب ربي ترى يفردو مخنياتو انتي بلو مسلكا حانتي تاريخ الله زرقي تفعل عليه حبري أخفات نيرم قيحن تسلمن بيجان بحدا يوم كل جزء بحدا يوم زخون نيرم حجي بحدا خلو خلو تزرقي تاكتيك جيرو مالتي انتي لو بحسب تخدسي نتسافلي بينكم زي تبلوين وهو حكى خيلهم تنكلتن بينهم خدلهم نتحالف اليوم مالتهم بلي عمو نتحالف بلي عمو ده حال دقناتهم تمتلفهم زلو خان عموم كان دقنا السخاسي كم زبليت اللي حركيت كاس كم زيلو خا نتحادى خان الصلاة بلو خا ملعوه مالي سخانات كلهم وديهم انتي له شعود حري وكلتو يوم أكل الثور الأبيض أنا تبلعكم كحجي كونني لتمتقرش تمارجو أنا تبلعكم لما جمل تخبلع خلو معلتينو لمنتاي اندا تبلع سو اي قدسنني له سلا تصوع زحازه مالك سلازي كله ابرر رؤسهم سمعوا فلتي حجي نحنا نمانم سب حماقين منين حماقين منها اي قبالنا نيو ناي كل سبكا كمزي حين يخوص زدلين ابناي ويان احنا زلوسي ناب حزبي انا انتي ذنبي انا سخان انتي ذنبك تحد انتي ذنب انتي بديلو ابز كل حزبي حنا توصلوسي تخكل يكونن نحنا ون كابهم نلعلي نويانه ابت جيغاز غبرون ابت حماق زغبرون زين الزارب وي زي تزاربنا مالت يكونن اب كل قناتات ابت زدلي اوان ززاربلو بوتاتات كمتي بوتاناسي كنبصح سب ناي قدنا يكونن كفلت مالتي ግን እስኻትኩም ቅድሚ ሕጂ ደጊፍኩሞም ከምዚ እንዳገበርኩም ክሱቅ ትብሉ ነይርኩም መን ሱቅ ኢሉ ምንታይ ፈሊጥኩም ሱቅ ሰብ ከም ዝበለ እንታይ ይገብር ነይሩ ብዓቅሚ ድዩ ዝገብር ነይሩ ወላስ ምንቲ ዛመጎጎ ተሕለብ ዛንጨዋሪ ዝብል ነይሩ ወላስ እንታይ እዩ ብዙሕ ነገራት አሉ ትኾነታት ብዙሕ ነገር ንዓና ንባዕልና ንተጋሩሲ እቲ ዝሓለፈና ሽግር ሕጂ ዳይ ንዛረበሉ እምበር ብዙሕ ነገር ተዛረብና ነና ግን ሕጂ ኣይንዛረበሉን ኢና ሕጂ ዘድልየና ሓድነት ገይሩ ህዝቢ ክትሓጋገዝ بحلف من إسخاء بحلف من إسخاء بعالم زلقة إنجليز زخل بإنجليزية سويدن زخل بسويدن عرب زخل بعرب كل نهزبوي عالم كفلت الله نحنا حسيبنا يا إن فلت إنتجراي حدا مع تسع أفكار تاني عالم توصلنا حسيبنا إن فلت إنتجرايكو عد تاريخ عد نجاشي عدي كريستنا عد سلمنا عد كله زت قالت قدم بزمن أخسر كندي تاريخ زلوا هجري نحنا بعلنا دكنا نحنا دك أجن بنحنا إنا بعلنا حسيرنا يا سلازي حجن كم بالبلنبر أي فسسن كم زبها المالج حجون ما تقرشنا من صاي حيش كاب زي من صاي حجن تردينه عدنا حجون ولا يودمو ودا أمبر بعلنا إحنا لملمو إنا لدكنا انتسينا نحنا دكنا كلام لمو إمتى حاجة مسيلوهم حج خندمسس فتشو ما يندمسسيننا ندك فلسطين كمان كندي كدمسسون فتينهم أي تدمسسون دك الجزائر كندي فتينهم كدمسسون أي تدمسسون ما نمزد دمسس يلن رب العالمين نخلاتنا تسقم يمصالنا تنفتنلو كنمهرلو كنا حدنا تعزبتكم وزدلو دا أمبر نزطف كموت سبي خيلو بزح كهلقيو اب زبن جانو هي بزح سرقو ندرج بزح حليقو حجون ابزان كلت عامت كمان كندي هاليقو حج كماني اب ኢትዮጵያ ሄድካሲ ገንዘብካ ኣብ ባንክ ዘሎ ክትጥቀመሉ ዘይትخلينا በጽሕና ዘለና ገንዘብካ ስርሂትካ ዘምጽኻዮሲ እንታይ ይዝባሃል ኣደስኪሎሞ ተራይ ዘይፈልጥ ሰብ ይጥመ ወላ በአዲስ አበባ ኮይኑ ወላ ካልኦ ኮይኑ ይጥመ ኢሎም ሓሲቦም እንዲም ነቲ ህዝቢ ከምዚ ብል ነዞም መጣቆስትን ነዞም ከዳዓት ከኣኒ ኣን ከለሁ ነግሪ መንገዲ ክብሎም ዝደሊ ብጣዕሚ ጉግያትኩም ኣብዚ እዋን እዚ ህዝብኩም ኣሕሊፍኩም ዝሃብኩም صباح نقول هزبكم دمان عقم حليف خبركم جوجي الرأي زلهم سبات ولا بهايمانو تسلمنا زتقوم سبات አለው ፍጹም አነ ሳፖርት ይገብሮምኔ ንኩሉ እስላማይ ካዩ ኩልዎንዮም ኣብ ኩሉ ለው ኣብቲ ክርስቲያን አለው ኣብቲ እስላማይ አለው ምክንያቱ አነ ሰማዕኩም አለው ሰባት ሕጂ ናይ ፖለቲካ ዲስካስ ከልዕሉ ዝፍትኑ ዘለው ሕጂ ግዜ ይኮነ ሕጂ ወያነ ከምዚ ነራ ከምዚ ገይሮምና እዮም ከምዚ ፈጢሮምና እዮም ሕጂ ግዜ ይኮነ لك هيدا اللي يعني اللي انا تطوبلني لك
بتاعم صبوا الله صار بتاعم كبرتي هذا نصبك يا خزر زيركيت كله تايسمو هذي بعله جميرك يا الله هنا أب أكتيفيست جزيا يكونن زبل زربا زل الكيو نجار الله هذي استعذب كيو نجار الله مالتيو أنا أنت عذب كيو نجار الله حدا سبات لأنه معلها موتات لأنه معلها حدا تايسمو هذي كلها نتجارو بزح نجار نزارة من دينا نديت هنا لنديو ምናልባት ገሊኦም ኣብቲ ህዝቢ ከምዚ ገለ ዝብሉ ሰባት ኣለዉ ገሊኦም ድማ ትክክል ኣይኮነን ብዛዕባ ከምኡ ክትዛረብ የብልካን ገለ ዝበሃል ነገር ኣሎ እቲ ከምቲ ዝበልክዮ እቲ ናሃና ባህሊ እቲ ናሃና ማነር እቲ ናሃና ስነ ስርዓት ህዝቢ ከም ህዝቢ መጠን ተፃሪፍና ኣይንፈልጥን ህዝቢ ኣይንዳፈርን ኢና ግን ኣብ ሓደ መራሕቲ ኣተሓሳስባ ንምንታይ ከምኡ ትገብሩ ዝብል ብጣዕሚ ክስታይ ስለ ዘሎ زي نخوننا هنا إن الميديا هذه السوشيال ميديا دم حدش لزخون عنا نتجارو نخلي أفريقياون أتنا السوشيال ميديا أما كم يجرنا خننا كم زلنا تتارجتنا نتاخون كم زلوا ناي ميديا ناي بعلو تايسمو له تحلفوا مسج نتاي مخانو مال اختخا تتفلت لك أي شانل تحلفوا هم زلك تفلت لك بالحري دم تتارجت من يسمعوا نعبيد هات زارب زلهاس ويس كونغرس مان هزار بالله أنتم توكلتنا حزب ديها نمن سيديو ندكن ستيديو نقلعديو زبلنا تارجت سمعك تارجت أو حال كتفل كتكلم لك بدحريو في اللايد ما ندحر دا وان استفلت أخونك أكتيفيست ندحر كونك دما كل أنت انتظار من زرباتات سب دا تنتنن دا فنس قصيص لزجبرك تزارو ونتنقعات كدليو سلزخل أبزي تويا مال أختي أبزي تويا فلا دما ننمعلنا تجارو نوات طولو نجار حدا كتجاجي تخيل وي أنا خجاجي خيل وي قالوا له خجاجي خيل وي ميكي رايح خجاجي خيل وي حدا خجاجي خيل لنا ننمعلها أم التقرام أم التحق جاز كمي أبزي تحلف يا مال أختي ندحر هاليو حتى كي thank you شان يلا ميديا مالت كم تفضلوا بعالماوي خطري أخلها بعالم لا يكون ولا أبو زخونسي بتعمي عابي باور زلوا تسمعنت زلوا من قديو اتحاسد نبحق غير زخيل اتحكي نبحاسد غير زخيل من قديو سلازي اتوم بروفيشنال نايزي ميديا زفلطون نحنا ترى سب نتقملون حدا يكونن ناتو تي بروفيشنال كم يجرو خبصحو انتي كم تقملون انتي بروباغندا كم زلوا سلتفطو حجي انا كم تجارو أم ميديا زسرحو زلو سباتسي بتيز مصوم نعبنت أنا علوان زكاتاتولم بتعمل فعت بتعمل قدامي نجر كم تحبن كلهم جوبزاتكم مخانو دكرشتي خونو دك تبعتيو بتعمل يزد نقم بتعمل يزد مزجنهم خناتو 24 ساعات كأب لايف كي وصو نهزبو من ننفسو من نخلو خمزي خقبرو خلو أنا تحبين اللومي بتعمل تحبين اللوم زجر مكة نقول يوم مجمع تاسل ديلي فالت كونتاكت خبرهم حنتي كابتم أكتيفيست زرقم كوا يوردا شكريا بتعمي زفتوى نفعتي من إسي آتي خاسي ولا نتي تبصح ملأختس بقى بدست أخذ سمعه ونياتو سحقت انت صواتي تنسل زهورت نكو عتولد كيوردا إليها مستمن خلاتهم كوينهم نعا أسل تفتا يجن أنا نتزارب زلوخو كالوتهم كلهم سلزكاتاتهم جن كابتن يانج من إسي أكتيف بزح تقبر زلا كداونت بقلت تقبر نفعت بقى وعرو قال بتعمل نفعتي جقنا دسي لاتني وتنكالوت كلاتهم زقبروا زلوهم بتعمل تصبغيو حجي التميديا بزح زبشقة كخمة سيو بزح تاريخ حصل زقوني كم اتخالص نريو لنا خالي بروباغندا زقبركو بحدا ببلصقنا طرا يكون ان احنا صلا يكون يزلو حجي بكل شنقاتي صلاي حزب تግራይ بتعمي ببزح يزلو حجي انا صلاي الله لكم موني يسبصلو مالتي كي يرداكم معناتو نحنا كمتا زعبنا يا كمتا ولدنا زمهرونا سب متكبار حماق يريلك حماق يتفديو حماق تزارب لك حماق يتزارب بتي بهيمانتنا بتخا بتزعبينا يوم مالتي ازي اقداسي مخناتو سمعت بتعمي نادكانديو بزح نجر يعني وشتها كم حوي زقاصل ترديخاني ግን ክንቋጻጻር ነብስና ኣለና ካልእ ሰብ ተዛሪብ ኢልና ሕማቅ ክንዛረብ የብልና እንተኺእልና እንታይ መስለካ ዓላማ ብዓላማ ኢኻ ትፍንዶ
بخالق كون يقول إذا عاول سلتزغربين سلتتصرفين قلنا الحقنيا مالتها يكون تحكي قسنا بلات حق ماين حق عند حدا يتصري يبلا ديتاتنا تحكي قسنا بلات توصيا تراي نحنا سب حق نكون أنا كل جزء تسفاز جبران تايو إذا حجي هزب زجبر زلون إذا ود بزجبر زلون أنا كو خمسي لوات يتحلي قالوا صباح نجوه كيف شلني أنا زمني حتى إنفورميشن جيجا حصل أقرب تسمعي أنا نبعلي قدامي تتقاومي تخوف نقرك حجة بعلي أخنظر مخنياتو إذا كل سمعتنا إذا كلنا إذا هزبي أمولا علم زبل زلو بالرونج إنفورميشن ويدما بخالق أجندة بدحريت زجبرو اندحر كوينهم والله بتعمي زحزني يخون سلازي أنا تسفاي كم دي كونا مالتي أبتسفى كل جزء سلازبل مالتي أنا كابتقد محج زفلتنا يوم زرعنا يوم ولا يجاوي ده أمبر حاسوت عمله ما يكون كاب قدمسي زي قبلوا نجار أيزارون يوم سقولهم برعرع عيبون يوم وتيهم وش يوم سرحوا ويانس كل سبيز فلتهم قال السبعة يكونوا لا ويانا أيتغلب بنا نحنا نبنيرنا سلازي نمتاي بتصبقون بحماقني تردي خاني تصبقون بسايدا له وحما سايدا له كم زبلكو خمالتي حجي اتوتي زلو ام ميديا كبشق يقولون حدنت كله وله ناي كلكم ميديا تاكيبكم بحدا بوتا سابورت تقبرلو حدا عينت ورق كزرقح يقولون كفافل الله انا خلتي منتاي حدا خلته منتاي حدا مخنياتو نتسب تدغاغام خون يقولون حق تمسرت خونا لو انفورميشن تطاريكم مصالو غانا كيوصي مخنياتو كالودكم يقبروا ينصلنا عشقنا اذن سدد خون يقولون مخنياتو صباح نقول سي نعاخه تمليسو زوقعكا نغري ما كالوت نريو لنا بعلاتهم بالصقنا بعلاتهم تمالي حزب تግራይ ክትዋጉ ጅኩም ሓሲብኩም ኢላ ሓቲቶሞ እንታይ ኢልና ህዝቢ ትግራይ ንዋግኦ እንታይ ትግራይ ብዘይ ኢትዮጵያ ብዘይ ትግራይ ኣይትኸውንን ኢሉ ኣፈውፂኡ ተዛሪቡ ኣይፀንሕን ፅንሕ ኢሉ ከዓኒ ጦርነት አልዒሉ እንታይ ዳት ማለት እንታይ ዘረባ ነይሩ ሕጂ ካላ እንታይ ኮይኑ ዳኒ ስለዚ ሰብሲ ደንቆሮ ይኮነን ኩሉ ሰብሲ ሓቂ ክሽፍን ተደልዩ ዳ ኣምበር ተሓቅስ ክፈልጥ ይኽእል ስለዚ እቶም ብልጽግና ይሕሸና ካብ ወያነ ዝብሉ ናይ ባዕሎም አርጉሜንት ክህልዎም ይኽእል እንዲሁ ኣነ ግን ሕጂ ናይ ወያነ ኣይኮነን ኣነ ናይ ወያነ ተኸላኸለት ከምኡ ኢሎም ዘቐመጥዎ ሰባት ኣለዉ ኣነ ናይ ወያነ ተኸላኸሊት ኣይኮንኩን ኣነ ናይ ህዝቢ ትግራይ ናይ ዝተወፅዐ ናይ ስደት ዘሎ ሕጂ ንሕና ንባዕልናሲ ነታ ሮሐይ ኣነ ዕድመይ ሙሉእ ብትግራውነተይ ኩሉ ሰብ እንዳተሓተ ስለ ዝርአኒ ኣነ ኖ ዝብለሉ ግዜ መጽ ኣይቅበሎን እየ ድሕሪ ሕጂ ኣታሒቱ ሰብ ክርአኒ ማንም ሰብ ወፅውን ተዛሪበ ማንም ሰብ ኣይቅበሎን ቅድሚ ሕጂ እውን ተቐቢለ ይፈልጥን ሕጂ ከዓ ብኢሱ ካፍቲ ዝነበረ ማለት እዩ ንምንታይ من كان من بريتي يوم نحنا كنت اتخال اسب كنبر ينبر زبان افكم حازو خامبري اي تزاربوا سخاتكم كم استجيركم بوليتيكا تزارب لكم وكم استجيركم انا اب غزاخا ماشيوسي غزاخا እንዳተቃጸለ ሁሉ ሰኢልካ ትርኢ ለካ ወይ ውሕጅ መጪካሲ እንዳተወሓጅካ ሰኢልካ ቆፊልካ ትውሕጅ ናይ ግድን ሓደ ነገር ትገብር ኢኻ እንኳን ንሕና ሰብሲ ድሙ እንስሳ ከማነ ደቃ ክትቀርበላ ተኻስ በተኸለተ ሓይልሲ ትፍሕንጭረካ إذا نيتشري رب العالمين أمانم سفتيروه أنا زخونة سبسخة متيخة إذا كحف كتب للي كلها أتي أكشنز جبرو أتب قلتي في أزرحه نمن تاي تفتراوي أبتي وتي أبتي نفسي سلزلوي نمن تاي كهرما يدلني سلزي أتي جبرو زل هزب تقرأ إذا نيتشر زخونة رب زفقدلو سب زفقدلو أنا نمن تاي تدفوني نمن تاي تبلوني ولا من قستي تبدلو تخوينو نمن قستي لا صعوبا بر نعيكم كم مسيو متقزعنا أنا سخا أبوها بديلو نعاخا يكون كون أنا زقطعكا نبوها يزبدل أنا بديله ندقى يكون قطع زلهم أنا يخبر قطع زلمي سلازي نافتن كده حلف أي جبأنا إننا كله تزبها الزلو بتعم زحزنن فرداوي زي كونه حق زي كونه مخنياتو قال له كنت هاي مسلكا بتوم حجو خوينا مزلو معكم عليكم كبسين تاي مالتيو من الزبالقة نقص من زنقاسة نقصنا من الزبالقة صحينا ህዝብ ትግራይ ግን ኮም ይኮነ ህዝብ ትግራይ ምዝበረቀ ፀሐይና ምዝነገስ ንጉስና ኣይኮነን ካብ ቀደም ናሃቱ ዝመረጾ ንጉስ ናሃቱ ዝመረጾ መራሒ ኩሉ ግዜ ይዝደሊ እንድሕር ከምበርኩ ከመጽኡ ከኣኒ ንቃልሲ ዝወጽ ወያነ ማለት ከአንታይ ማለት ወይ ኣነ ማለት ወላ ወይን ማለት ተቃላሳይ ማለት እንደ ካሉ ትርጉም ይብሉ ወያነ ከምዚ ሕማቅ ትርጉም ጌርካ ዝቕመጥ ናይ ሓደ ሹም ትርጉም ማዕና ዘለዎ ነቲ ህዝቢ تقاليسو زبلو انا كاري اي مقدم حجي صرغيا بيدوم زسرحو تغادلت كويم ترديكا صرغيا معرض صرغيا نويح صرغيا بيدوم بماشين زي كونه بيدوم زسرحو سباتيو
معرض تجرايسي أنا كو خيدر إياه من قد زبهل كوازي نجرا أوتوبيس كت كيد كور خاد جيف كأخذ خيد حجي تسرح من قد تزي كونه حجي زن أوتوبيس جميرة نبر انتهي تجيروا لا تجراي ولا حمتي حزب تجراي كله باجت وسيدو وريدو زبل عخم على يركبن أنا أبوي كل تشحن شعتن مويت ربي رحمه زحلف فوق أجمع زنبرو على تمي فلتو تم حزب على مفلتو جن حجي نويانا تسألي خيلكا وصيخا أفكار من جهلال بحجي نتسأل إخا محجوس دا إنبر نهزب تجراي تقامي كونن زوم كم زبلو خاني رجس أني أبتي هزب تجراي وحدات إنبر بزحت قونا أي كلنا أي مثلاً هذا جنا يسألنا نزخ عنه مالي زيهم كا فشلهم كتر فيهم ولا حنتي زجبرونا قريلا بتعم صبو مو كرمينا نفتناي مودا تحتونا خناتونا بنهاي مانوتيو قدمي جن من البات حدا سبات بزح قنقا سለ تزارو سيت حدا وانا ملوتات من البات بعربيان بشويديان نشتي تتبلنا بللو مو انا وتاتينا ناي وعلى بروجرام كله اللي نس جن قال زي من البات بوستان قربينا حجي جن اب تግራይ ሲ ከም ዝፍለጥ ትግራዋይ ማለት ሲ ኣነስ ብዙሓት ጎራብት ኣለውኒ ሙስሊም ኣሕዋተይ እሞ ብዛዕባ ሃይማኖትና ተዛሪብና ይንፈልጥን ካብ ዝገርመኪ ኣብ ገዝኦም ፅቡቅ ሕምባሻ ወይ ባዕኸ ገለ እንድሕዝ ገይሮም ከኣቲና ባዕኸ ንሰቲ ሕምባሻ ንበልዕ ገዛና ድማ ይመፁ ከምኡ ከይድና ንጫወት ኣብ ገዝኦም ንሳቶም ይሰግዱ ኣብ ገዛና ድማ ንሕናታ ናይ እምነትና ንገብር እምበር ብዛዕባ ኣስላማይ ስለ ዝኾነ ከስታናይ ስለ ዝኾነ ገለ ዝበሃል ነገር የለን እና ከምቲ ዝበልከ ዓንቶ ድማ ኢትዮጵያ ትግራይ ማለት ናይ ነጋሽ መጀመርያ ሙስሊም እንታይ ስሙ ተቀበለት እያ ክርስትና ሃይማኖቱን መጀመርያ ተቀበለት እያ ናይ ክልቲአን ዓበይቲ ታሪክ ዘለዎን ተኸባቢረን ዝነበራ ነገር እሞ ኣብዚ ሕዚ ኣጋጢሙና ዘሎ ዓብይ ኩነታት ብዛዕባ ሃይማኖት እንዳልዐልካ ንተቃልሲ ክተጉት ምድላይ እንታይ ማለት እዩ ኣብዚ ሕዚ እዋን እንዳኸብስሩ ንተቃልሲ ክነጉትሞን ይግበአና ዝብል ሕቶ ሓተከ የደለ ብዚ ኣጋጣሚ ሓንቲ ኣናውንስመንት ዝቦም ንተመልከተይ ሎማዓንቲ ማይክን ካቲን ብእንግሊዝኛን ብትግርኛን ፕሮግራም ቀርቦም ድሕሪ 8 ፒኤም ፓሲፊክ ታይም ማለት እዩ ምሳና ክትከታተልና ሳይበር ፓርክ ክትከታተሉ ብዚ ኣጋጣሚ እዚ ዕድም ይደፈቱ ናብታ ናይ ሃይማኖት ሕቶ ዝሓተትኩኺ ሳዕዳ ሓፍተይ ክትገልፅለይ ዝሕዚ ጀሚርናያ ዘለና ሓይል ዝኾነ ቃልሲ بهايمانت كنوكتو مودي قبأنا زبل حتى يو thank you كم زبل كايو نحنا طبعا إثيوبيا اختفدت انكلا ويدما بحلفي تجراي ويبنجاش مالتيو ولا كواز قرمكا أفت عالم ملوء خماني نحنا سلازي سنفنا كم أتطبقوا زوتور يكونن يقول حجي قني حاجة زي ما ترشت أوانات قن بزح تفريق مالتيو انبر نحناسي بتعمل نحبنا له عد نجاشي مالتسي كاب قرش متيوم أسلام كم زحج زرخبو زل حزب تግራይ مالتيو بمننتون بهايمانوت ولا كوتا زي كونه اسم زيوم أسلمهم أب قرش بتعمل عشجيرهم امنتهم كايدو يكالون مننتهم يتحلوا ولا من بزح نجر سلازكونه رسول صلى الله عليه وسلم انتايلوهم كيدو أب مدر حبشاسي حق أنيا زخونه نجوس حق زفرد نجوس ما نم زي بدل نجوس علمه كيدنا بقولي يسليبه زي هجرة الأولى هجرة قدامين قال أين هجرة ما سدد مالك كم زي حجة وطن السودان سدد زلوا مالتهم قدامي سدتين قال أي سدتين متيوم مالتهم متيوم كحتم كله زي أصيل ويدما صقعتني تتكون متيوم تقبلهم عدهم دلايكم كونيلو نجاشي تقبلهم تصبوا دحريو كاب قرش سبات متيوم مالتهم كابتم اسلمنا تصلوا زنبرو كباسوم دليوم مالتهم كم زي حجي سب كباس تصعر زلو مالتي حالة تاريخ هذا جزء تريو يداغاغن انتاي جيروم مالتهم اسخاتكم اكو ايفلطكم ازيوم اسلام حجي خوينم زلوسي نهايمانتكم سي يصرفوا نجاشي خاشعو انتاي لم دا يصرفوا يلو مالتي انتاي تصرفهم دا اسكي سمعكم ازي فرد زلو منغستي ترديوكا حزبي زسمع زدامص انتاي شجر يلو فتح زهر مالتي مسحاتتو
እንታይ ትብሉ ብዛዕባ ናትኩም ሃይማኖት ብዛዕባ ኢየሱስ ሲ ይዛረቡ እዮም ከምቲ ስኻትኩም ተኣምኑ ወይ ኮኑ ይዛረቡ ሕጂ ኣንቢቦምሎም ካብ ቁርኣን ማለት እዩ ንሕና ዒሳ ከመይ ከም ንሪኦ ረብል ዓለሚን ዒሳ ማለት ንዓና ፕሮፌት ምዃኑ እንደገና ከዓ ኣምላኽ ከም ዘይኮነ ኣንቢቦምሉ ማለት እዩ ምስ ኣንበበሉ ነጃሺ ሰሚዕዎ ኢሉ እዚ ደኣኒ ካብ ሓደ ምንጭ ዝወፀ እዩ ካብ ሓደ እንታይ ሽሙ እንታይ ምንጭ ዝበሃል ተዲኻኒ ካብ ሓደ ከምዚ ካብ ሓደ ጉድጓድ ወይ ካብ ሓደ ሶርስ እወ እቲ መበቆል እቲ መምፅኡስ ሓደ ካብ ረቢ ይመፂ ክልቲኡ ሃይማኖት ማለት እዩ ወላ ናይ ይሁድና ኦልድ ቴስታመንት ሓድሽ ቴስታመንት ኩሉ ወላ እስልምናስ ሓደ ይመፅኡ ስለዚ እዚ ዘባእሰና ኣይኮነን ኢሉ ሃድያ ሒዞም ከምዚ ጊፍት ሒዞም መፂኦም ንዕኡ መታን ሕራይ ክብል ንክመልስዎም እዮም ሓሲቦም ክሳቅይዎም ክመልስዎም ብሓይሊ ናብ መካ ክመልስዎም ክሳቅዮም ዘሎ ኣይሂበኩምን ኣይመልሰልኩምን ጊፍትኩም ሒዝኩም ኪዱ ኢሉ ኣብይዎም ማለት እዩ ስለዚ መጠረሽትኡ ከዓኒ ኣማኒ ናይ እስልምና ኮይኑ ነጃሺ ምስ በለ ማለት እዩ ናህና ፕሮፌት ኣብ መካ ኮይኑ እዩ ናይ ክመውት ከሎ ምሽ ንሰግደሉ ኢና ሰላት ንገብር ኢና እታ መሬት ረብ العالمين ናይ ምድሪ ሓበሻ ኣርእይዎ እዩ ንፕሮፌት ናህና ንሙሐመድ ሰለላሁ ዐለይሂ ወሰለም ኣርእይዎስ ሰጊድሉ ሰላት القائب ዝበሃል ስለዚ ስጋብ ከምዚ ክብሪ ተገይሩሉ ነጃሺ ንባዕሉሲ ምክንያቱ ኣብቲ ፅንኩር ኩነታት ናቶም ኣብቲ ሽግሮም ዝተቀበሎምን ዝኸኣሎም ስለዝኾነ ስለዚ እዚ መሬት እዚ ካብ ቀደም ከምኡ ስለዝነበረ ግን እቲ ናይ ሃይማኖት ሽግር ዝነበረ ዝሓለፈ ከዓኒ ታሪክ ኣሎ እዩ ዝርሳዕ ማለት ኣይኮነን ናይ ሃፀይ ከለ ዞም ኩሎም ሃፃውያን ዝነበሩ ሃፃውያን ምሳቶም ከዓኒ ሃፃውያን ንግስንኦምን ንስልጣኖም ኢሎም ዝገበርዎ ብዙሕ ነገር ንኩሉ እዮም በዲሎም ነስላማይ እውን በዲሎሞ ነቲ ክርስቲያን እውን በዲሎሞ ግን ኣስላማይ ወላኳ ይበደል ብዙሕ ዳ ኣንበረይ እዚ ማለት ዘልዓለም ከምኡ ኮይኑ ማለት ኣይኮነን ዘልዓለም ከምኡ ክኸውን ማለት ኣይኮነን ታሪክ ሓሊፉ ድዩ ንሕና ታሪክ ናይ ቅድሚ ሕጂ ዝገበርዎ እንዳልዐልና እንዳቀስቀስና ሓዊ ክንኣውድ ኣይግባእን ማንም ሃይማኖት ኣይድግፎን እንታይ ዳ ይኸውን ዘለዎ ታሪክ ሓሊፉ ድዩ ንመሃረሉ ከምዚ ሕጂ ንብሎ ዘለና ወያነ ዛብ ዝሓለፈ ይመሃረሉ ህዝቢ ይመሃረሉ ከመይ ይኸውን መጻኢ ሕጂ ከዓ ካብቶም ቅድሚ ሕጂ ሕማቅ ዝገበሩ ሓሊፉን ድዩ ሕጂ ግን ንሕና ታሪክ ናይ ባዕልና ክንሰርሕ ኣለና ኣብ ትግራይ ኩሉ ሰብ ዝጥቀመላ ድማ እዚኣ ናይ መስጊድ ኣክሱም እንድያ ኣነ ዝገርመኒ ኩሉ ንዓናሲ መራሒና ክኸውን ይደሊ ማለት እዩ መጪስ አንቱም ተጨቆንኩም ኣስላም አንቱም ምስኻትኩም ከም ዝኾንኩም መስጊድ እኳ ዘይሃቡኩም ንዓይ ወላ ሕጂ ወላቶም ተጋሩን ባዕሎም ኣስላም ሲ ከምኡ እዮም ኢሎምኒ ወያነ ገንዘብ ከፊሎም ክድዮም ከምኡ ክትዛረብ ዘለኹ እንዲዮም ኢሎምኒ ኣነ ማንም ኣይመርሐንን ንገንዘብ ኢለ ዝሽየጥ እንኳን እምነተይ ንኩሉ ነገር ዝሽየጥ ሰብ ኣይኮንኩን ቀዳማይ ነገር ወያነ ከዓ ተዝደልስ ነይሮም እዮም ካብ ቀደመት ሒዘ ክኸውን ምስኦም ዝኽልክለኒ ሰብ ኣይነበረን ግን እዚ ናይ ውድብ ጉዳይ ኣይኩ ስለዘይኮነ ኣነ ኣትዮም በቅድሚ ሕጂ ዝኩሉ ቤተሰበይ ተቃላሳይ ክኸውን ኣነ ተቃላሲት ኣይነበርኩ ኣነ ተዓዛቢት እየ ነይረ ብማዕዱ ተዓዛቢት ናይ ባዕለይ ቅር ዘብለኒ ናይቲ መንግስቲ ይኹን ናይቲ ወያነ ይኹን ኣለኒ እዩ ኣብ ዝፈቀደለይ ግዜ ረብ العالمين ዝፈቀዶ ግዜ ክዛረበሉ ሕጂ እቲ ካልእ መፅሲ من ونانو خوينو ويو نعانا كم زبلو كم زغبرو خبلنا انا زامن ات حزبي او زلو قداماي ነገር بقدامነት እሱ እዩ መፍትሕ ክፈጥረሉ ዝግባ ካልኣይ ድማ እቲ መንግስቲ ኻኒ ናይቲ ትግራይ መንግስቲ ዝኸውን መጻኻ ግዴታ ክኸውን ኣለዎ መፍትሕ ክፈጥረሉ ብመስጊድ ዲው ብኻልእ መንገዲ ዲው ብዙሕ መፍትሕታት እኮ ኣሎ እዩ ኤፍሬም ሓንቲ መፍትሕ ጥራይ ኮነትን ማለት ሲ እዚ ነገር ሲ ጋና ኮፊሉ ከማን ሰብ ኣይተደራደሩሉን ኣይተዛረበሉን ኣብቲ ኣክሱም ጥራይ ተኸልክልን ኣብ ላሊበላ እውን እኮ ክልክሉ ንምንታይ ናይ ላሊበላ ዘይልዓል ንምንታይ ናይ ኣክሱም ጥራይ ዝልዓል ላሊበላ ከማን ኣብ ዓዲ እስላም ኢሎም ሓድሽ ይቦም ቦታ ሰሪሖም እምበር ኣብቲ ላሊበላ ኣይፈቀደኩም ኢሎም ከልኪሎሞም ታይፍልል ያለው ወዲዩ ሓደ እዩ ስለዚ ንሕና ምስቶም ሃይማኖተኛታት ሰባት ንኣብነት ኣነ ከም ዝተዓዘብኩ ቅድሚ ሕጂ ክነገረካ ሓደ ካብቲ ሂስትሪ ቅድሚ ሕጂ እውን ተዛሪበ ነይረ ካብ በቆል ኣይሰምዑ ማለት ኣብ ማርያም ጽዮን ኣብ ቤተክርስትያን ከኣቱ ኣስላማይ ኣይፍቀድን ዝበሃል ይሰምዕ ማለት እዩ ካብ በቆል ኣይሰምዕ ነይረ ሕጂ ዓብየ ምስኮድኩ ማለት ስጋብ ክንደይ ሓቂ ይዘረባዚ ክፈልጥ ደሊ ወኩሉ ግዜ ሕቶለኒ ምክንያቱም መስጊድ ናይ ኣክሱም ሲ ኣብዚ ወላ መጽዮም ቅድሚ ሕጂ በዓል እዚ ዓብደል መጂድ ዝበሃል ኣብ መንግስቲ ቅድሚ ሕጂ ዝነበረ መጽዩ ኣኼባ ነይሩና ኣነ ሓቲተ ነይረ ብዙሓት መጽዮም ንሓቶም ነይርና ኢና ዘይንግደስ ማለት ኣይኮነን ግን እቲ ፕሮሰስ ኩሉ ግዜ ክወስድ ይኽእል እዩ ዝኾነ ነገር ከምኡ ምስ ኮነ ከይደ ማለት እዩ ንዓነ ቦይ ክሪኦ ንዓዲ ክኸይድ ከለኹ እዚኣስ ናይ ግድን እስከ ክሓትት የለ
أنا حوي ود حوي أنا خيدنا مالتي حج أنت يبلهم أبي تخرستان أو أتي خيده يبلهم بجاهم أنا سي قبنيت كجورة دليل بزعباز بتخرستان كم زي أبز عدله مسجد يوم أبز عدي سويدناويان أتيهم قبنيت نقبرهم بزعباز لمنا نقلت لهم كم زي زبرس لمنا كم زي ودق نقبر نورمالي أنا ناس نورمالي بقى حج خيده إلى يوم كأتو سلز دلخوسي فقد إلى يوم مالتي حج تنطق مجمع تابدأ قد صبي خاقول عت جايدس قبرها أنت يبلون مالتهم أو يوم وزبر سخزر ليلهم نمنتاي زوج إليهم مالسي كم يجرك تعطي دا سخسلاميت مال الدخيل من هو أنا سلاميت وقاي إذا خا عد بويو حفتكم إيه نمنتاي زوج زيوم تعادوا كتر يوم زلكم بربي بأملا هيأمنون يوم قلت تو ما لهم نعاتهم مني قدر المياز قبوا مش أنا أمانيت كم خاتكم يجيب خاتو سلازي كم تقبوا أنا أيوتوني حجابي إذا خداني قل دماز قال مكاسي دق نشتو ኣብ ትግራይ ወላ ኣብ ኢትዮጵያ ካኣቶ ከሎ ቤተ ክርስቲያንስ ኩለን ነፀላ ገይረን ብማዕዱ ዝሪአን ሰብ እኮ ኣስላምየን ዝመስላ ነፀላን ተኸዲነን ብጣዕሚ እንታሽሙ ገይረን እየን ዝኸዳ ተቐላሊዐን ይከዳን ሓፂር ስረ ወላ ጥርሕና ኣይኮናን ቤተ ክርስቲያን ዝኣትዋ ብጣዕሚ ተኸበረ እዩ ኣብ ሃገራትና ከምዚ ካላ ኣይኮነን ስለዚ ኣብቲ እቲ እስልምና ጥራይ ኣይኮነን ትሸፈን ሰበይቲ ዝብል ኣብ ኩሉ ሃይማኖት ከም ዘሎ ዝኾነ ኮይኑ ከይዶም ነቲ ቀሺ እዎ ሓላፊ ዝነበረ ሓቲቶሞ بتاعم قريمو كم زي حتى متسوى ما يفلتن يفقدوا عراي لهم يفقدوا كتكوف ليكم كم وساعتين يبلونا نخفت سجم يبلنا لنا قاعد غيرمنا بملو تاريخ كريستنا معس كم زي ما تسي كاب زمن سلومون جميرو كله تاريخ نجيرمنا سيلنا يو فيديو لعلنا يو دحر نفتنا إن داتابوت بوتا زلو كيد مسودع نفتي تيون بيت كريستيان مالتي كل زيري يري نافتي تابون داتا ناي تابوت كيد مسبلنا انت يبلون نعي دق نشتي اتوان يميل كتبعتي طريم زاتو حوي ود حوي اتيو مش عسي قيم اليوم اما انت انا اسلام كم زين دق نشتي تبلا كل يزلو اذا خمزي بوتاتات حدا نغراتي لا اسحي قيم مالتي زغونه خوينو انت تردينا انا انت تمرت وسيد اند مسلكا زي قير نغر كم زي يله مالتي انا اتي قدم حج تبعها السمع انا بعلي سرچ خدبرالني كفلطالني يخون دا يكونن حجنا عيمان مچي سبعي اتوني خلني كدني انا عتيني فلطه كال غيزه مسكن كنا تግራይ كعندنا ابقشي ابطقات تندا اوتوبس نتصبنا كوفي لهم لخي واحد قشي ابقشي لهم كما يوعلكم كما يوعلك قال لهم شعور ابقش حتكم ليه نمنتاكم انا اصلا مسجد زيت فقد لهم ابز خصم لهم سبيلهم بتاع سبيلهم الى مني وازي حتى زياده انت قالي انتي مالس زبلو طفيوهم السمو الثاني يكونون አይዛረቡሉን ኣብቲ ሕብረተሰብ ዳያሎግ የለን ምዝርራብ በሃይማኖት ስለዘይ ተለመደ ተዓዲ ኣብቲ ሕብረተሰብ ኣብዚ ኤሮፓ ሪኻ እንታይ ይብሉና ናይ ሃይማኖት ዲያሎግ ንግበር ተባሂሉ መልሓስ በመጽሐፍቲ ማዓት አለዩ ኣብቲ ተግባር ግን የለን ኣብቲ ሕብረተሰብ ኣይተሓዋወስን ኣብ ሃገርና ግን ህዝቢ ተሓዋወስ እዩ ብዙሕ ነገር ይፈልጥ ግን ኣይዘራረብን ብዛዕባ ሃይማኖቱ ብዛዕባ ክርስትና ብዛዕባ እስልምና ተኻባቢሩ ጥራይ ዝኸይድ ሕጂ قوم مسبلكم انا كو حجكو تسريح مسجد مالتها يكونن انا حتى ناي بعلي سلازلني لنا ودينا يو علينا قال مدا كيده ابو توس مسات تسقلكم انا اسي رخيبه انتم انا اسي كحاتيته يوم اخابي من سيفي لهم يخاف سويدن ما مهرتنا نيرن بعل اكل تفطي انه لهم انا اغاطامي زفلطن كوينه هو تمرعين كيدن وديدن كم خمس تباهلنا تي جنريشن ريخا يدو لا تغير خمس خيد تردي عن بعلي سلازي ابتي نعوم كي ترفع حاتيته يومي كما يتريو وسخاتكم اذا شجرسي مع سيك فتح لساتهم كان يبعلم ريتهم تزاريبهم من مالتي فانت يخبلك هذا ليه نحنا حوات اندحر تباهلنا دق عدي تقول لنا اندحر تباهلنا سي انا نايت كريستيان شجر كردا علني اتي كريستيانو ناتي اسلامي تشجر كردا علو مفتحي غيركا بذاتن بمزرده انبر بدم فساس يكون انا بفصم نمسجد يلوسب كسرحيلو دم كفاسس حجكم زبلو زلو حجك تسلوهم تبسلام حجك قال سلوهم ناي منتاي دم زفاسسو نمنتاي سلازخونه حجي بخمسه عينت تقوملو زدليو ازي ناي تግራይ ناي بعلو ناي غونز فطيو كم زبحال اهل مكه ادرا بشعابها دق مكه ناي مكه يفلطو دق سويدن ناي سويدن يفلطو دق تግራይ كا ناي تግራይ يفلطو معناته كله ناي بعلو صقم الله ناي بعلو مفتح الله ማንም ሰብአቲው ወናኔ ይኮነና ይማንም
ስለዚህ ህዝቢ ትግራይ ከዓኒ ኣነ ርግፀኛ እየ ኩሉ ግዜ ተስፋ ካብ ቀደም ኣለኒ ወሕጁን ተስፋ ኣለኒ እዚ ፀገም እዚ ከም ዝፈትሕዎ ምክንያቱ ንብዙሓት ሰባት መላገፅን መፃወትን ስለዝኾነ ኣይግባእን ይኹም ክቅፅል መፍትሒ ክርከበሉ እዩ ብከመይ መልክዕ ግን ንመፃኢ ሓቢርና ክንዘራረበሉ ኢና ያኔ ብጣዕሚ ፅቡቅ ዋው ብጣዕሚ ፅቡቅ ጌርካ ገሊፅክዮ እቲ ናይ ሃይማኖት ጉዳይ ኣብ ትግራይ ብፍላይ ድማ ከምቲ ዝበልክዮስ ዘይኮነ ነገር እዩ ዝበል ሕዚ ድማ እቲ ኒው ጀነሬሽን ከም ትብልዮ ዘለኺ እቲ ማይንድ እውን እንዳስተሳኸለ ስለ ዝኸይድ እቲ ምዝራብ እቲ ዳያሎግ ዝበልክዮ ነገር ክትዛረብ ከለካ ብዙሕ ነገር ክትገብር ከለካ ብዙሕ ነገር ድማ መፍትሒ እንዳተዘራረብካ ኢኻ ተምፅኦ እምበር ክትቃተል ወይ ድማ ክትዳመ ከም ዘይብልካ ኢኻ ገሊፅ ክልና ብጣዕሚ ፅቡቅ ሓሳብ እዩ እሞ ክሳብ ሕጂ ዘየልዕልናዮም ነገራት ተወሳኺት ኣላት እቲ ወዲ ኣክሱም እቲ እስላማይን ክርስቲያንን ክነግረካ ሓደ እዩ ጠባዩ يعني ኣይፈላለዩ ጠባዩ ሓደ ስለ ዝኾነ እቲ ሽግር እውን ገይርዎ ዘሎ ብጣዕሚ ዝመሳሰል ህዝቢ ስለ ዝኾነ ኣብቲ ኣክትናሃቱ ኣብቲ ብዙሕ ነገር ስለ ድመሳሰል ኣሎ ነገራት ንመፃኢ ብቀሊሉ ክፍታሕ ዝኽእል ኢለ ዝኣምን ካልእ እንድሕራ እንተሃልዩ ብጣዕሚ እየ ከመስግነኩም ዝደሊ ቀዳማይ ነገር ዓዲምኩም ኣብዚ ብክብረት ስለ ዝፀዋዕኹምኒ ካልኣይ ከዓ ኩላትና ዱዓ ክንገብር ኣለና ኣብዚ እዋን እዚ ቀንዲ ተረቢ እንድሕር ሓጊዙና ኩሉ በብሃይማኖቱ ፀሎት ገይሩ ዱዓ ገይሩ ነዚ ህዝቢ እዚ ካብዚ ሽግር እዚን ካብዚ መከራ እዚን ከውፅኦ ምክንያቱ ንሕና ኣብ ስደት እውን ኣሕሊፍናዮ ኢና ኣብ ሽግር ክንደይ ስለ ዝረኣና እቲ ተሸጊሩ ዝሓለፈ ህዝቢ ሕጂስ ክስምዖ ኣለዎ ምስኪና ይዝስ ክንደይ ሽግር ደቂ ኣንስትዮ ሞዴስ ዘይረኽባሉ ክንደይ ቆልዑት ፀባ ዘይረኽብሉ ብዙሕ ነገር ስለ ዘሎሲ ሕማቅ ክንምነ የብልናን ሕማቅ ክንዛረብ የብልናን ወላ ካልእ ሕማቅ ተተዛረበ ከዓ ንሕና እውን ሕማቅ ተዛረብቲ ክንከውን ኣይግባአናን እዩ ምክንያቱ ሕማቅ ተዛረበ ሕማቅ እዩ ዝረክብ ስለዚ ንሕና ከዓ እንደገና ንትውልድና ሕማቅ ክነሕልፈሉ ስለዘይንደሊ ትዕግስቲ ጥራይ ዘለና ኣንቢያታት ከዓ ንሕና ኣንቢያታት ናትኩም ኣንቢያታት እዮም ኩላቶም ክንደይ ሽግር ኣሕሊፎም ክንደይ ትዕግስቲ ኣሕሊፎም መጠረሽቱ ግን ተዓዊቶም መጠረሽቱ ተዓላምኦም ኣብፂሖም እዮም ንሕና ከዓ ኩሉ ኣብቲ ሕብረተሰብ ዘሎ ኣስላማዩ ክርስቲያኑ ተወሳኺ ከዓ ዘላትኒ ብሕልፊ ኣስላማይ ትግራይ ከዓ ሕጂ ድምፂ ከዓ ኣስምዕ ክብል ይደሊ ንዑ ከዓ መልእክቲ ከሕልፈሉ ዝደሊ ኣብ ሙሉእ ዓለም ዘሎ ኣስላማይ ኣብዚ እዋን እዚ ብተፈላለየ መንገዲ ንሃገሩን ንህዝቡን ተሳታፋይ ክኸውን እዩ ዝግብኦ ተዓዛባይ ክኸውን ኣይግብኦን ኣነ ከምቲ ዝነበረኒ ቅሬታ ተዓዛቢት ክኸውን ይኽእል ነይረ ግን ናይ መንነትን ናይ ምጥፋእ ጉዳይ ስለ ዝኾነ ኣብዛ እዋን እዚኣ ኣስላማይ እንድሕር ከምቲ ዝግብኦ ተዘይገይሩ ብጣዕሚ ክሓዝን ሕጂ እውን ኣብቲ ሜድያ ይኹን ኣብ ሜድያ ይኹን ኣብ ገለ ይኹን ብዙሓት ስለ ዘይሪኦም ብጣዕሚ እየ ዝሓዝን ዘለኹ ነገራት ምክንያቱ እቶም ኣነ ዝፈልጦም ወፂኦም ዘለዉ እቶም ሕማቅ ዝዛረቡ እዮም በቃ ክልተ ሰባት ኣለዉ ሕማቅ ዝዛረቡ ብጣዕሚ እንዳሓዘንኩ እቲ ካልእ ሰብ ህዝቢ ከዓ ኣብየሎ ትግራዋይ ቀሊል ኣይኮነን ኣብ ኣሜሪካ ዘሎ ኣብ ስዑድያ ዘሎ ኣብ ገለሎ ኣይገብርን ማለት ኣይኮንኩን ሕጂ ከም ዝሳተፉ ይፈልጥ እየ ከም ዝሕግዙ ብገንዘብ ይፈልጥ እየ ብዙሕ ነገር ይገብሩ እዮም ቅድሚ ሕጂ እውን መስዋዕትነት ከፊሎም ተቃሊሶም ክንደይ ነገር ኣቢሎም እዮም ተረዲኻኒ ሓድሽ ቃልሲ ይኮነ ንዓቶም ከማን ናይ ዝሓለፈ ቃልሲ ልክዕ ምስቲ ክርስቲያናይ ጎኑ ኮይኖም ተቃሊሶም እዮም ብዙሕ ነገር ገይሮም እዮም ሕጂ ግን እዚ ካልእ ዓይነት ቃልሲ እዩ ድማ ሕጂ ካብቲ ናይ ቅድሚ ሕጂ ዝነበረ ፍልይ ዝበለ ቃልሲ ስለ ዝኾነ ሕጂ ናይ ኩሉ ሓይልን ድምፅን ስለ ዘድሊ ካብ ተፀጊዕካ ተዓዛባይ ኮንካ ወይ ድማ ናይ ወያነ ሕረና ወይ ድማ ምሻለካ ፅልኢ ስለ ዘለካ ወይ ረሳዓዮ ሕጂ እይፅናሕ ኣብ ጎኒ ተፅንሖ ሕጂ ከምኡ ከም ዘሎ ኮይኑ ኣፅኒሕካ ሕጂ እቲ ዝግባኣካ ግዴታ ንሕና ካብ ማንም ሰኒፍና ኣይኮናን ንሕና ናይ ካልእ ህዝቢ ናይ ካልእ ሃገር እዚ ኩሉ ዓመታት ክንሰምዕ ተቃዊምና ይንፈልጥ ሕማቅ ትገብሩ ኣለኹም ኣይበልና ንሕና ሳፖርት ዝገብረና ህዝቢ ኣሎ እዩ ብጣዕሚ እየ ንዖም ተቶም ሳፖርት ዝገብሩ ከመስግኖም ይደሊ ሓደ ኣስላማይ ሎም ማዓንቲ ወዲ ሓጂ ዝበሃል ወፂኡ ጋና እታ ቪድዮ ከማን ኣይረኣኽዋን ዝገርመካ ኣነ ኣብ ጎኒ ህዝቢ ትግራይ ኢሉ ኤርትራዊ እዩ ወዲ ሓጂ ዝበሃል ጋና ብጣዕሚ በቃ ኣብ ጎኒ ህዝቢ ትግራይ ኢሉስ ብጣዕሚ ዝተሰምዐና ሓጎስ ክነግረካ ኣይክእልን ማዓይኑ እታ ቪድዮ ይሰማዕኽዋን እንታይ ተዛሪቡ እንታይ ኢሉ ኣይፈልጥን ጋና ንዓ ሰሚዐ እያ ክወፅእ ኢለ ፕሮግራም ይገብር ነይረ እዚኣ ከማነይ ወፅእ ሎም ማዓንትስ ከመስግኖ እየ ሓሲበ ነይረ ማንም ዝኩሉ ኤርትራዊ ኣብ ህዝቢ ደጋፋይን ሓጋዛይን ኮይኑ ዘሎ
اسلامايو كريستيانو كل زدقف زلو بطعمي خمسغنو زدلي اتحمق ززارب زلو خاني ربي يسامحكم يخلم ذلك ربي يقرا يبلو مخنياتو ابز اوان زي كلاتنا يقرا مبالي زواصنا مخنياتو ربي سي كابز العالم وانت يخمصنا كابز خفاس انت يخمصنا حتى ناس لزبزحي سلتچخاخنا ذنبنا سلزبزحي كورونا مصياس كابز خف كورونا ابز اوان زمن كورونا دا ازي ነገር ዝምመጽና መስለካ ቅድሚ ኮሮና ተዝኸውንሲ ባዕልኻ ወጪኻ ድላይ ከማን ትገብረሉ ድላይ ካትልእኸሉ ሕጂ እኮ ከም ይኮን ወላ ሓገዙን ከም ድላይ ክበጽሖም ዘይኽእል እዋን እኮ ይኮን ዘሎ ስለዚ እቲ ዝድግፍ ዘሎ ነቲ ህዝቢ ዝድግፍ ዘሎ ናይ ውድባትን ናይ ፖለቲካን አቀሚጡ አጸጊዑ ብዙሓት ወላ በደል ተበዲልና ኢሎም ዝዛረቡ ሕጂ ግን ንሕና ሳፖርት ክንገብርና ዝበሉ ኩል ህዝቢ ብጣዕሚ ከመስግኖ ይደሊ ኣብዚ በዚ መደብዚ وإتي نحنا خاني سؤال كام عزاب مالت كالو ترجم سلازهب أنا أنت زي كونه دما أنا ناي بملو حزب تجري أسلامي أنا دمسي نهاتو كمسيحي ناي كل حزبي وشي زي تزاربه أنا نهاتو دمسي يأكله ناي زي بزح خايفونه عند حر زي وش خاينه تجد تخانه جن تسفاي جبر كوتو مخنياتو كلاتنا نتهاجر حنتي أتمسحنا كاون تحت السمعس يلن جن دينا مري يخون ديدا فري يخون بزح نجر قالوا دي مخنياتات بزح نجر جن وجه زبل وجه تزاربوا دقفوا هاجركم حزبكم دقفوا بتفعل لي سابورت جبروا مناسي ابعد عرب زلهم قالوا ما شاء الله سميع لهم على فاميلي نفعت بطعمي ابو خوينهم بزح بعربيه تزاربوا بزح زغبرون قالوا يا جن منالبات افتي ميدياتات اي تفرطوا كونوا كل سلازي بطعمي اذا مسجد ابزي حلكم زربا يتحزلي كان قلل زبلكو غاشا خوم تسفا يقبر ورقي زي تزغاجوكم برزوريا غير مصافو نير زغرمكا ግን ሃንደበቲና ነገር ላይ ወጃኻ ነገር ላይ ሃንደበቲና انا نبدا ناتي ፕሮግራም እንዳተዘጋጀው ቆይ ደውልልኝ ሕጅ ምስበለኒ አተም በፈሊጠ ተዝኸውንሲ ዴታተይ መሲለን መጻፍኻ ነይረ ተጋዲነ هو قدام وي سنبت وي دما حالي معلت خدوللك هلاي زي ناي مجمريا نمبر ودانا ينزلنا بتعمينا نفتوكي بتعمينا نخبركي كومزيل كيت زرو هنتات قلت كلنا سودا حفتي بتعمي خبرت لنا اما داتا من الوقت حزب نتمكل حال اب تግራይ ዝኳሻሕ ዘሎ መንሰይ ንህዝቢ ትግራይ من بيرترا ويدما حالي عنتو زحلفكي ملختات اللقن نالبات كابت كنزار عرب كلنا زي العلكو زي حاتت كوحتتات صغت تقلت يتدلي نقرات مودات عند هراليكي عدل كباكنا موداتا ريو بروغرام نحن ودينا مالتي thank you so much يا نيلي اتي اب مدفع زلو ويدما عبتي فرونت عبتي قدميت زلو هيوتون نقسنوتن زهب زلو بطعمي زدنق منسيو ابزي 21 كفله زمنسي اب ناي تكنولوجي اب جيم زوعل منسي ابز وان زسي نعو زخلو قديفوسي ولا كو اب تግራይ بملو خمزي نا انترنت نخنا يزب بمطنس اتيوم نيرو بمطنس يفلطوهم عالم تخفيتي نيرو نعو قديفهم جن نحنا حزبنا رئيين مناسي اغوالات مناسي ودات وصيهم نحنا حزبنا هيوتنا خنهبي لا لهم موصهم أنا كنقرأ كايكل مهناتو أنا أدي رديكا أديتات كالي إترفن ساتن تراي تومنا أسي زي كونسي إتنديتات كماني إذا كله مجبخ الدالوا إذا كله وجين أب ناي برلمان ناي مقالة خزاروا نحنا مزدكنا إنا الساتهم أتو بدوات كن عطينا خبلا خلوا بتعمي تحبينا لنا مدركة ولا أديتات نعنون كحلفن زي دلي ولا تومنا أسي ولا توم ناي قدم حجي أبوليتيكا أفعالا يزنبرو زخاتو ساتم كمان عابي ريسبكت لنزغر مكا قدم حجي تقاومت زنبرو ابز وانزي تقاومهم قديفهم يوم اتيوم حزبهم ككالخلو سلازي بطعمي زدنقو حزبيهم بطعمي تمرتي زهابو مش نعلم ملوء زهابو تግራይ ማለት زي اخن دقول تخون كن اشتي كن زي اسي انت عينت حزبيو انت عينت انكارايو ولا سغاب حجي ورح ملوء كمزيلو مصنحوسي بطعمي تامر زخونه حزبيلو بزح سلاز مرامرلو زلو اذا نحنا عين تجاهرتي كونان عين جهارنا ግን حقنا ህዝቢ مفلاطو عالم ملوء حقنا مفلاطو خا بطعمي يحبسنا مخنياتو توصع ህዝቢ كندي صقم محليفو مخانو ربي تفلقلو سلازبولي ربي بزح توصعو سلازرايو يحجي عالم ملوء من حسيب ودا انا سخاسي
تግራي كتفلط ايلكاسي نحنتي ميديا تتحتى خماني حرايت ولا كان يراقم حجي من اختزارب الكاموني BBC دا ولا CNN دا ولا من حجي كن عالم ملو ربي سلازدلي ربي تግራي تفلطي خبلا عد نجاشي عدي كريستنا عد اسلمنا كم تفلطي سلازبلا حجي زي فلط تግራوي مسارحتيسي كلن تግራي انتي مخانو فريطنو انا محاوستي ابو جوردان زلو ايتوبياوي طراي زفلطانسي ايتردئن نيرو انتي عدخي تግራي عدخي مالتيو سعادي لم بتعم دنجيصن لك حنتو قال فلسطين علاسي لك انا زوردنا فلسطين سين عهدكم وريدكم يلاتني سلازي حد غيزه تشجر ايصلاالي مخنيات تشجر كمص خلو سبي ممه هاجري ممه نحنا نمهار ناتنا زيناتنا نفلت نمصا خا بزح ነገር نغبر حد غيزه ايصلاالي ግን بتعمي بكمزي بچكنا بفاششتነት كمزي مچي خمص خلو نعنا يحزننا ግን بدحريتو زلو ግን ምናልባት ሕጂ ንሕና ከም ሓንቲ ሃገር ትግራይ ኮይና እንድሕር ደይተፀዊዕና ኣብዚ እዋን እዚ ኢትዮጵያ ዝበሃል ክንፅዋዕ እንድሕር ኮይና ብጣዕሚ ዝሕዝን ይኸው ምክንያቱ ይኣክል ናይ ቅድሚ ሕጂ ይኣክል ሕጂ እውን ይኣክል ወላ ንእሽተይ ወላ እዞም ቆሎ ወጪ እንዳበልዑ ዝቃለሱ ዘለው ሰባት ነታ ዘላ ሃገርን ነቲ ዘላ ህዝብን ብበረካ بحيل ربك نبرت خليها هاي قدنا يكونن نهلك هذه عبيت فوق التسريح بعالم وقال ملك كله أنا هابي حقو سيكونن ماتريال ترى يكونن زي حقو سكا ترديك أب حجرك أبتي تصحيهم أبتي تعوم مع الكحدرك تبهللو تنبرلو إسو كمان يحقو الزمن سير نقرك حجي سب أول شيء زناي ناي ماتريال عدتات زريعو زل حقو الزمن سير كندي تشنقات كندي شجر كندي جر نحنا السوق قديفنا أنا بحجرنا نملس نبتي صفوف زلو ونفاس كنرخبوا لينا نمنا نيرنا نتي حزب خا سدد عين من يلنا حج سلازي بخمزي نخلاتهم امسجينا خون تسفا يقبر زي رسع 10 ساعه خو سبتليو عفو بلوني اي تحازوا لي يقربوا لي قن كل سبح فشو كمزغنا يدلي انا بعليسي مسكن دي سبي تفاليت كندي تግራዋይ زي فلطن نبره حج بز ጉዳይ زي كندي سب كندي محازا كندي حو كندي دويلو ملي كندي سابورت جيرومني بطعمي خمس قلوم يدلي إذا شجر زي الرحيبنا التحققنا شجر يتحقق كاي طعم خا يصقبك كانديو تتبلي خا تدحى حريخه سلازي نعانا تا فقرنا اتعشنا تا متحواسنا اتعشنا كل نجركا بعد لبنان ريخا يوم افتي قد محجز نبلو تدمسيسا نيرا لبنان እንደገና ግን አሁን ይጾማ ሰብዳ አይስናህ እንበረይ ሀገር መንስካ ይህነ ጽርግያ ይፈርስ ጽርግያ ተሰርሕ ህዝቢ ግን ከሃልቕ የብሉን ህዝቢ ክጠፍእ የብሉን ንሕና እቲ ናህና ፓወር እቲ ህዝቢ እዩ ህዝቢ ከኣክድም ሰስ የብሉ ስለዚህ يقنيلي واخر دعوانا الحمد لله رب العالمين وصلى الله على نبينا محمد وعلى اله وصحبه اجمعين سلام كلكم والسلام عليكم ورحمه الله وبركاته. Thank you so much. Cyber Power of Tigray كل جزء كم زيهم زولو لبامات سبات اندامسانا مساعدكم كنا لاليكم بينا كلمة يا خنقبرينا لما أنتم مشيتون كم تعنتوا زهوكم عن سمنت حاونا ميكي كاساهونن كاتين بتقرينيان بإنجليزيان كنا أرولكم هنا دحرشوا مانتا بي ام مالتيو لما أنتي مس سعادة زنبرنا بروجرام بتعمي عزينا نمسجن سعادة كالي معلتي بتمساس على البروجرام تلفت خدينكي أمحيرلكي لما مسانا خنريكي منتنا أيو مسانا نزنبرك سعادة معلتي بتعمي نمسجن بروجرامنا أبزي ودينا لنا